وعلي تفرحي مسفلك عني تابعي عقلتك ويتاي تأماني يأمنك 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 مني ما تأمني يأمنك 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 كان كايها يأمنك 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 يتمنيها تخبيت كثير تتبي بوان تري بكرا نيتسفى مقران معسكر نيرو سالخايو تساقيرو زي كال كبريد نيرو معايو تفايلو معاس خلف نيرو سالخايو تحاليفو زي توارد ميرو معايو كله غريرو سالخم يسوس سالتك سالحاني فبريتك سالخني وبيتا سالدقفك نتا تخني كي تفرنها ኢየሱስ ጎይታ እዩ ሃሌሉያ ሰላም አምላክ ምስኩላትኩም ይሁን ከመይ ቀኒኩም ፕሮግራምና በጎይታ በኢየሱስ ክርስቶስ ስም ክንጅምሪና ሃሌሉያ ኩላትና በጸሎት መንፈስ ንሁን ጎይታ ነመስግነካ ለና ስለዚህ ጊዜ በጎይታ በኢየሱስ ስም ሁሉ ክብርን ህበካለና በቅዱስ መንፈስካ አማከልና ከተረከብ እንጸልያለን ጎይታ ንቃርካ ክንሰማ በኢየሱስ ክርስቶስ ስም መስሐጢያትና ከይከውን ይጸልያለሁ በጎይታ በኢየሱስ ስም ሐጢያት ዘበለ ሁሉ ምህረት ክትገብር ይጸልያለሁ በጎይታ በኢየሱስ ክርስቶስ ስም ቃልካ ክንሰማ ከለና ምስቃንዛና ከይከውን ቃንዛ ዘበለ በኢየሱስ ክርስቶስ ስም ጸድቅ ተብሎ ይጸልያለሁ ቃልካ ክንሰማ ዝሆነ ዝርብሸና ነገር ዘበለ ከም ዝግባ ከይንሰማ ዝገብረና ጸጥናይ ክፉ መናፍስቲ ተሆነ ካልኡን ምድራዊ ነገራት ተሆነ በጎይታ በኢየሱስ ክርስቶስ ስም ንስኻ ክትገዝኦ ክትቋጻጸሮ ከተርሕቆ በኢየሱስ ስም ይጸልያለሁ በናጽነት ክንሰማዕካ ቃልካ ክንካፈል ዘይገብር ነገራት ኩሉ ክትአልዮ ንጸልያለና
ዝኾነ ኃጢአት በደል ምትሕልላፍ ስንፍና ብጎይታ ብኢየሱስ ክርስቶስ ስም ምሕረት ክትገብር ይጸልይ ኣለኹ። ዝኾነ ኃይሊ ጸላኢ ውዲት ጸላኢ ብኢየሱስ ስም ክተፈርሶ ይጸልይ ኣለኹ። ዝኾነ ዓይነት ምድራዊ ነገራት ዝጎትት ዝሕዝ ካልእ ነገራት ቢዚ ዝገብር ንስኻ ክትቆጻጸር ይጸልይ ኣለኹ። ነቲ ቃል ዘካፍለና ኣገልጋሊኻ ባርያኻ ድማ ትብዓት ክትህቦ ጸጋኻ ክትህቦ መንፈስካ ክትህቦ ከምቲ ዝግባእ ገይሩ ከመሓላልፍ ጸጋ ክትብዝሓሉ ንጸልይ ኣለና። በባክግራውንድ ኮይኖም ዘገልግሉ ኩላቶም ክትባረኹም ብኢየሱስ ስም ንጸልይ ኣለና። ስለ ኩሉ ነገር ተመስገን። ኩሉ ንክብርኻ ይኹን። ኩሉ ንመንፈስ ቅዱስ ኣሕሊፍና ንህብ ኣለና። ጎይታ ብኢየሱስ ስም ኣሜን። ሃሌሉያ። ኢየሱስ ጎይታ እዩ። ደግሜን ቋ ድሓን መጻእኩም ይብል ቃሉ ክንሰምዕ ኢና ሎም እውን ቃል ኣምላኽ እንታይ ይብል? እቲ ናይ ወጻኢ ሰብና እንተበስበሰ እኳ እቲ ውሽጥና ኣብ ጸጽባህ ይሕደስ ኣሎ። ስለዚ ኣይንህለልን ኢና። እቲ ዝርአ ንግዚኡ እዩ፣ እቲ ዘይርአ ግና ንዘለዓለም እዩ እሞ ንሕና ነዚ ዘይርአ እምበር ነቲ ዝርአ ኣይንጥምትን ኢና ይብል። እቲ ዘይርአ ኣብ ጸጽባህ ዝሕድሰና ቃሉ እዩ፣ መንፈሱ እዩ። ስለዚ ሎሚ እውን ኣምላኽና ብቃሉ ክሕድሰና ብመንፈሱ ክዛረበና ስለ ዝኾነ ንኣምላኽ ነመስግኖ። ኢየሱስ ጎይታ እዩ። ሃሌሉያ። ስለዚ ናብቲ ዝቅጽል መደብና ክንከይድ ኢና። ንኣምላኽና ክነምልኾ ኢና ከምዚ ዝሕድሰና ኣምላኽ ጸጽባ ሓድሽ ነገር ህይወትና ዝሕድሶ ዘገርም ኣምላኽ ስለ ዘለና ብምሕረቱ ብህይወት ዘንበረና ዘሎ ነዛ መዓልቲ እዚኣ ዝሃበና ደጊምና ኣብ ፊቱ ክንከውን ቃሉ ክንዛረብ ቃሉ ክንሰምዕ እድል ዝሃበና ኣምላኽ ብመዝሙር ክነመስግኖ ኢና። ካብ ብዙሕ ነገር ዘናገፈና ካብ ንፈልጦን ዘይንፈልጦን ነገራት ዘናገፈና ዘድሓነና ኣምላኽ ክነመስግኖ ኢና። ኢየሱስ ጎይታ እዩ። ሃሌሉያ። ምስ ሃውና ኤስሮም ኮይና በኣምልኾ መንፈስ ኮይና ንኣምላኽ ክነምልኾ ኢና። ኢየሱስ ጎይታ እዩ። ሃውና ኤስሮም ንኣካል ኣምላኽ ይባርክ። ኣሜን። ከመይ ውዒልኩም? ጸጋን ሰላምን ናይ ጎይታና ኢየሱስ ክርስቶስ ምስ ኩላኻትኩም ይኹን። ኣሜን ኣሜን። ሃሌሉያ። ኣብ መዝሙር ዳዊት ምዕራፍ 8 ከምዚ ይብል ፍቕዲ ሓደ ወእግዚአብሔር ጎይታና ኣታ ንግርማኻ ኣብ ሰማያት ዝተኸልካዮ ስምካ ስኮን ኣብ ኩላ ምድሪ ክንደይ ግሩም እዩ ኢሉ ይዛረብ። ኣብ ፍቕዲ 3 ከምዚ ኢሉ ሰማያት ነቲ ስራሕ ኣጻብዕካ ንስኻ ዝቖምካዮ ወርሕን ከዋኽብትን እንተጠመትኩስ እቲ ንስኻ እትዝክሮ ሰብ እቲ እተሓልየሉ ወዲ ሰብሲ እንታይ እዩ ኢሉ። ሃሌሉያ ሃሌሉያ። እግዚአብሔር ሲ ዓብይ ሃሌሉያ። ንዓና ዘፍቀረና ሃሌሉያ። ብምስሉን ብመልክዑን ገይሩ ዝፈጠረና ሃሌሉያ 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 ሃሌሉያ። ኢየሱስ ሃሌሉያ። ሃሌሉያ። ጎይታ እግረማለኹ በስራርሓኻ ኢየሱስ እድነኻለኹ በስራርሓኻ ጎይታ እግረማለኹ በስራርሓኻ ኢየሱስ እድነኻለኹ በስራርሓኻ ስራሕካ ኣስፍሉዩ
ግብሪ ያዳውካስ ድንቅ እዩ ስራሕካስ ፍሉይ እዩ ግብሪ ያዳውካስ ድንቅ እዩ ስራሕካ ፍሉይ እዩ ግብሪ ያዳውካስ ድንቅ እዩ ስራሕካስ ፍሉይ እዩ ግብሪ ያዳውካስ ድንቅ እዩ ንሰማይ ካብ ምድሪ ክትፈልዮ ከሎኻ ንማያት ካብ ንጉስ ክትፈልዮ ከሎኻ ንሰማይ ካብ ምድሪ ክትፈልዮ ከሎኻ ንማያት ካብ ንጉስ ክትፈልዮ ከሎኻ መኔሩ ዝሓገዘካ ንስኻ ኢኻ በይንኻ ነዚ ኩሉ ዝገበርካ መኔሩ ንስኻ ኢኻ በይንኻ ነዚ ኩሉ ዝገበርካ ከመይ ዝበልካ ኣምላኽ ኢኻ እግረም ኣለኹ በኣኻ ከመይ ዝበልካ ኣምላኽ ኢኻ እድነቕ ኣለኹ በኣኻ ከመይ ዝበልካ ኣምላኽ ኢኻ እግረም ኣለኹ በኣኻ ብዘይ ደገፍ ብዘይ ምኽሪ ብዘይ ሓገዝ ብዘይ ጻሕሪ ጽቡቕ ጌርካዮ ኣምላኽ ክብሪ ብዘይ ሓገዝ ብዘይ ክብሪ ብዘይ ደገፍ ብዘይ ሓገዝ ጽቡቕ ጌርካዮ ኣምላኽ ክብሪ ንባሕሪ ኣብ ክልተ ክትከፍሎ ከሎኻ ተኺልካ ከም ዓንዲ ተቑሞ ከሎኻ ንባሕሪ ኣብ ክልተ ክትፈልዮ ከሎኻ ተኺልካ ኣብ ዓንዲ ተቑሞ ከሎኻ መኔሩ ዝሓገዘካ ንስኻ ኢኻ በይንኻ ኢኻ ነዚ ኩሉ ዝገበርካ ብዘይ ሓገዝ ብዘይ ደገፍ ብዘይ ጻዕሪ ብዘይ ሓገዝ ጽቡቕ ጌርካዮ ኣምላኽ ክብሪ ብዘይ ደገፍ ብዘይ ምኽሪ ብዘይ ሓገዝ ብዘይ ጻዕሪ ጽቡቕ ጌርካዮ ኣምላኽ ክብሪ ሃሌሉያ ጎይታ እግረም ኣለኹ በስራርሓኻ ኢየሱስ እድነቕ ኣለኹ በስራርሓኻ ጎይታ እግረም ኣለኹ በስራርሓኻ ኢየሱስ እድነቕ ኣለኹ በስራርሓኻ ስራሕካስ ፍሉይ እዩ ግብሪ ያዳውካስ ድንቅ እዩ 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 ሃሌሉያ ስራሕካ ፍሉይ እዩ ኢየሱስ ሃሌሉያ ክንደይ ዓቢኻ ዕቤትካ ዘይምርመር ዘይምዘን ዘይብጻሕ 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 ዓቢኢኻ ዘይምርመር ትናትካ መገዲ
عبيئها بحكي وبحكي عبيئها زي مرمر تناتكا قدنا عبيئها بينها بعزنا عبيئها زي مرمر تناتكا مجدي عبيئها بحكي وبحكي عبيئها زي مرمر تناتكا قدنا عبيئها بينها بعالزنا كله فطرت بزلو قنقه كما خاس يلن كما خاس يلن يلن بلكا كله فطرت بزلو قنقه كما خاس يلن كما خاس يلن يلن بلكا فلوي مخانكا سماي مدري فلتوخا كبري دماي هبوخا فلوي مخانكا كواخبتي فلتوخا عبي دماي هبوخا فلوي مخانكا تحاي ورحي فلتاخا كبري دماي هبوخا فلوي مخانكا عواف سماي فلتاخا دمت عندما يسمعخا كله فطرت بزلو قنقاس كما خاس يلين كما خاس يلين يلين بلكا فلوي مخانكا هاليلويا فلوي هاي يسوس هاليلويا فلوي مخانكا سما بحري ما ياتي فلتوخا كبري دماي هبوخا فلوي مخانكا ومروري فلتوخا عبي دماي هبوخا فلوي مخانكا برك انك دني فلتوخا كبري دماي هبوخا فلوي مخانكا كله فطرتي فلتكا في قبيلو يسكدلكا عبيئها زي مرمر تناتكا مجدي عبيئها بحكي وبحكي عبيئها زي مرمر تناتكا قدنا عبيئها بينها بعالزنا عبيئها زي مرمر تناتكا قدنا عبيئها بينها بعالزنا عبيئها زي مرمر تناتكا قدنا عبيئها بينها بعالزنا عبيئها زي مرمر تناتكا مجدي عبيئها بحكي وبحكي عبيئها زي مرمر تناتكا مجدي عبيئها بحكي وبحكي هاليلويا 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 أنا زي مسكنكو من كي مسكنك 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 أنا زي مسكنكو من كي مسكنك
كيركالي خامو عابي نجر كيركالي خا عابي نجر كمل سوزيك الوعلتا كيركالي خامو عابي نجر كمل سوزيك الوعلتا كيركالي خامو أمسكنك أنا زي مسكنكو منك يمسكنك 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 هيوتي خامو كبر كبل أنا سعيدك من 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 كبر كبل هيوتي خامو كبر كبل أنا سعيدك من كبر كبل أنا سعيدك من كبر كبر أنا سعيدك من كبر كبر أنا سعيدك من كبر كبر بب معالتو بب ساعاتو كي قدل مغرس كازاتو بب معالتو بب ساعاتو كي قدل مغرس كازاتو انكا مسكاناي انكا مسكاناي انكا مسكاناي انكا مسكاناي بب معالتو بب ساعاتو كي قدل مغرس كازاتو بب معالتو بب ساعاتو كي قدل مغرس كازاتو انكا مسكاناي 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 هاليلويا هاليلويا مسكن هاليلويا كويس هاي باركم جاوبت الخانة هاليلويا هاليلويا يسوس بيكم امين يسرم هنا هاليلويا يقبوا يا أملاكنا امين دوم لنا يقبوا يا هاليلويا يبارك امين يسوس بيكايو بنظرنا جزينا أملاكنا مسكنه هؤلاء أملاك يبارك بسهم أجايب زحلك كبعتي يوسخلك امين نبت زقت مدى كيدينا هجي نبقى بعض ما يقدفعي ويتاي بارك እግዚአብሔር ስም ተባረከ ይሁን። ክብሩ ሁሉ ለኢየሱስ ይሁን። ለዝነበረና ጊዜ እግዚአብሔር ይባረክ። ለመዝሙር እግዚአብሔር ክባርከና ጸኒሑ ብጸሎት እግዚአብሔር ክባርከና ጸኒሑ እጀኻ ብቃሉ ክባርከና እዩ እግዚአብሔር ዝተባረከ ይሁን። እዚ ትምህርቲ ናይ ሪቫይቭል እዩ። ሎሚ ትምህርቲ መበል 11 ካብ ምዕራፍ 3 ሓፈሻዊ መምርሒ ንጽንዓትን ዕብየትን ትምህርቲ ሓድሽ ህይወት ብዝብል እዩ። ህይወትና ከመይ ጌርና ከም ንሕልዋ ከመይ ጌርና ከም ንሕድሳ ከመይ ጌርና ኣጽኒዕና ከም ንሕዛ ዝምህር ትምህርቲ እዩ። ኣብቲ ኣርእስትታት ካብ ቃል ኣምላኽ ጀሚርና ብዛዕባ ህላዌ እግዚኣብሔር ህላዌ ጎይታ ኢየሱስ ህላዌ መንፈስ ቅዱስ ህላዌ ናይ ስላሴ ህላዌ ናይ መላእኽቲ ብዝርዝር ካብ መፅሓፍ ቅዱስ ንምሃር ፀኒሕና ኢና። ድሕሪ እዚ ናይ መላእኽቲ ትምህርቲ ዝሓለፈ ሰሙን ዝወዳእናዮ ሕጂ ሎሚ ንጅምሮ ትምህርቲ ብዛዕባ ህላዌ ናይ ሰይጣን እዩ። ሰይጣንን መላእኽቱን
ኢና ንምሃርሎም መዓልቲ ማለት እዩ ናይ እግዚኣብሔር ሽም ተባረኸ ይኹን መበል 11 ትምህርትና ኮይኑ መወዳእታ ናይ ምዕራፍ 3 እዩ ስለዚ ብሓገዝ ኣምላኽ እዚኣ ትምህርቲ ክንውዳኣ ብሓንሳ ኮይና ክንፅሊ ኢና ካብ ቃል ኣምላኽ ከነንብብ እሞ ፀሊና ድሓር ኣብቲ ቃል ኣምላኽ ክንኣቱ ኢና መወዳእታ እውን ንዝሓመሙ ንዝጨነቖም ኣብ መከራን ዘለዉ ኩሎም ክንፅልየሎም ኢና ናይ እግዚኣብሔር ሽም ዝተባረኸ ይኹን ኣብ ቆሎሴ ምዕራፍ 1 ጥቕሲ 13 ከም ዝብል ኣሎ ንሱ ካብ ስልጣን ፀልማት ዘውፅአና ናብታ መንግስቲ ፍቁር ወዱ እውን ኣእተወና ናይ እግዚኣብሔር ሽም ዝተባረኸ ይኹን ጎይታ ኢየሱስ ክርስቶስ ካብ ስልጣን ናይ ፀልማት ወይ ከዓኒ ካብ መንግስቲ ናይ ሰይጣን ኣውፂኡ በቲ ሓያል ዝኾነ መስቀል ተሰቂሉ ኣውፂኡ ናብታ ናይ ፍቅሪ ዝኾነት መንግስቲ ናይ ጎይታ ኢየሱስ ክርስቶስ ናብኣ ኣእትዩና ናይ እግዚኣብሔር ሽም ዝተባረኸ ይኹን ክብሪ ኩሉ ንኢየሱስ ይኹን ስለዚ ደስ ክብለና ኣለዎ ክንሕጎስ ኣለና ካብ ፀልማት ወፂና ክንገረሉ ኣብ ዘይከኣል ብርሃን ኢና ዘለና ነዚ ብርሃን እዚ ግን ዓቂብና ክንሕዞ ኣለና ከምዚ መብራህቲ ከይትጠፍኣና ብጣዕሚ ንጥንቀቐላ እዚ ጋዝና እንዳወሰኽና ወይ ነዳዲ እንዳወሰኽና ላምባ እንዳወሰኽና ክትበርህ ንገብራ ከምኡ ከዓኒ ነቲ ስልጣን ተዋሂቡና ዘሎ እቲ ንነብረሉ ዘለና ዘይንገር ብርሃን ፅቡቅ ጌርና ክንዕቅቦ ክንሕዞ ኣብ ብርሃን ምንባር ማለት ከዓኒ ምስ ክርስቶስ ምምልላስ እዩ ካልእ ኣይኮነን ምስ ክርስቶስ ክንመላለስ ህይወትና ዓቂብና ክንሕዛ እግዚኣብሔር ይሓግዘና ካብቲ ፀልማት ዘውፅአና መንግስቲ ፍቅሪ ወዱ ዘእተወና ነዚ ምእንቲ ክንገብር እዩ ክብሪ ኩሉ ንኢየሱስ ይኹን እግዚኣብሔር ኣቦ ነመስግነካ ኣለና ሎሚ ከዓ እንሆ ኣምላኸይ መበል 11 ክፍሊ ትምህርትና ብዛዕባ ትምህርቲ ናይ ኣጋንንትን ተለኣኣኽቱን ካብ ቃል ኣምላኽ ክንመሃር ናትካ መደብ ስለ ዝኾነ ንስኻ ክትምህረና ብመንፈስካ ንስኻ ክትገልፀልና ብመንፈስካ ብጎይታ ኢየሱስ ክርስቶስ ሽም ግዜና ኩሉ ከባቢና ኩሉ ኣየር ኩሉ ንዓኻ ሓሊፍና ንህበካ ኣለና ካብ ሙሉእ ዓለም ኣምላኸይ ነዚ ዝከታተሉ ዘለዉ ኩላቶም እግዚኣብሔር ኣምላኸይ ነዚ ትምህርቲ እዚ ብቐጥታ ተረዲእዎም እግዚኣብሔር ኣምላኽ ከመይ ከም ዝነብሩ ንሂወቶም ገይሮም ከመይ ገይሮም ከም ዝሕልውዋ ካብ ናይ ፀልማት ሓይልታት ከመይ ገይሮም ሓራ ከም ዝወፁ ከመይ ገይሮም ኣብዚ ብርሃን ከዓ ክመላለሱ ከም ዝኽእሉ ፅቡቅ ገይሩ ክርድኦም እግዚኣብሔር ኣምላኽ ንነፍሲ ወከፍና ኣእምሮና ከፊትና ምስ ሰውዓልና ከፊትና ብጎይታ ኢየሱስ ክርስቶስ ነዚ ቃል እዚ ክንከታተሎ ክንክእል ንስኻ ክትረዳእና ክትሕግዘና ንፅሊ ኣለና እግዚኣብሔር ኣቦ እሙን ኣምላኽ ኢኻ ትምህር ኣምላኽ ኢኻ እሞ ነመስግነካ ኣለና እግዚኣብሔር ኣምላኽ ኣየራት ኩሉ ብኣኻ ዝተሓለወ ይኹን ነዚ ትምህርቲ ንስኻ ኣምላኽ ይግለፀልና ንስኻ መሃረና ንነብሲ ወከፍና ኣምላኸይ ከከም ዘድልየና ጌርካ ኣምላኸይ ክትምህረና ከም ዝርዳእና ጌርካ ንስኻ ብመንፈስካ መንፈስ ቅዱስ ዝሃብካና ነዚ ምእንቲ ክገብር እሞ መንፈስካ ከረዳእና ክሕግዘና መንፈስካ ክምህር ከለኹ ኣነ እውን ኣምላኸይ ከተሓላልፍ ከለኹ ክሕግዘኒ ንስኻ ክትረዳእና ብኢየሱስ ክርስቶስ ሽም ንፅሊ ኣለና ስለዝሰማዕካና ኩሉ ተመስገን ካብ ፀልማት ናብ ብርሃን ስለ ዘምፃእኻና ተመስገን ቅዱስ ኣቦና ስለ ዝኾንካ ተመስገን ነዚ ቃልካ ንስኻ ክበረሉ ስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን እግዚኣብሔር ይባርኽኩም ከምቲ ቅድም ኣቢለ ዝነገርኩኹም ሎሚ መበል 11 ክፍሊ ናይ ትምህርትና ኮይኑ ናይ ምዕራፍ 3 ናይ መወዳእታ እዩ ስለዚ እቲ ስነ መለኮታዊ ትምህርቲ ናይ ብዛዕባ ናይ ሰይጣንን ኣጋንንቲ ከዓ ሰዓብቱን ክንመሃር ኢና እዚ ትምህርቲ እዚ ኣብ መፅሓፍ ቅዱስ ጠቂስና ኢና ንምሃሮ ካብ ቃል ኣምላኽ ዝኾነ ኢና ንምሃር ናይ እግዚኣብሔር ሽም ዝተባረኸ ይኹን እዚ ትምህርቲ ናይ ሰይጣንን ኣጋንንቲ ሰዓብቱን እንታይ ይምህረና ኣብ ውሽጡ እንታይ ትሕዝቶ ኣለዎ
قال أملاخ كما يجرو نعنا خي مهرنا بزبل تحستو كنا مهارينا كم مسرة جميلنا كنا مهارينا كم تي بزعبة هلاوي ملأختي صبوغنا زحلفة استمهرنا يو اليوم أجاننتي سيطان مس أجاننتو مس سعبتو مالت مس أجلجلتو مس ملأختو سيطانون ملأخي نيرو سلازي ازي ملأخ زنبري كم مسرتو اتي ناي سلطان درجة أمون حدا عينت ناي سلطان ممرحيتاتي نيروهم مغنياتو سيطان كي تبهالن كلوسي نا مدر كي تدربين كلوسي أبتي لعلي أب سمايات ود وقح ناي وقح حتى برهان تبهايلو وقح حتى كوخب تبهايلو زسوع زنبري سلازي اتفل اليوم ده حرايقن كما انت ايخوينو تينا يملأختي سماين نا يملأختي زيوم تدربير زتفلايلو كأن تمهتهم جن نا أملاخ تم ززو قدساتن نا أملاخ زي ززو تم كفاءة ملأختن من أب كل التطمق إلهم مالتي تم ززو أبلا علي أب سمايات تاريفهم تم زي ززو جن تم تنكحتينياتات تم تعبيتينياتات جن نتي لوسيفر تختيلهم مالت كابتن ملأختون مسؤول نعو تختيلهم زخدو نمدر تدربيهم مالتيو ناس قابير شيم زتبارخ يخون سلازي زي وديتو من علام أمن سقاب كندي كم زنات فلو كم يجيرهم أبز مدرنا مناون كم زكتاتولنا صبوا غيرنا هنرينا هم مصحف قدس بزعبا قال انتين تايب لنا مصحف قدس باري حدا سلسيت نايزوم أغاننتي ويكا مسيطان مالتيو حبيروم كاب أملاخ عليهم كاب سماي زتدربيو ويكا زودقو ملأخت مخانهم يمهرناي كند تقبارن علامان ناي سيطان كا توما غاننتن سعبتون غانين سعبتون مالتي عجي نتوم سعبتي كريستوس نمتلال نمتفا كاب أملاخ نمفلاي بزي عرفتي لعلن تحتن يبلوخم زلو بزح جزية تدقاقيمو تنقيرناي سيطان مالت سيطان اتحلق أنا يتوم هاقاننتي أزي كنفلتو أدلاي سيطان حلق أنا يتوم هاقاننتي مخانو مسفحو كنمهارو إنا نقرقن كنفلتو قدني يقبعي سيطان حلق أنا هاقاننتي حلق أنا يتوم ملأختو تختلو زلاء أخوو مالتي سبات بزعبا قاننت نمفلات بزح زتيقو حطوتات هالو بزح زتيق حطوتات هالو أمنتون يكونوا زي ردوهم حدا حطوتات هالو زحاتوتن سبات سلازلوي سلازي اتي نتي تياقنا نتي حطوتاتنا ملسي كم مصحف قدس راحينا نرخبو كم مصحف قدس كأني كنمهاروينا نايز قابير شي ميبارخ سيطان أبزا فترة معرف سلسته كم تمن كوينوس ترائيديو إلوم زرئي اللو زحات اللو هو أتي أبزا فترة معرف سلسته زركب تمن سيطان تمن كوينو زرئي نيرو ويكا نعدام النهوانن بتقزيتي كزاربو من كله أتتمن أتسيطان كم تمن تمثيلو يزاربهم نيرو كخون خيلي أب حساباتهم سي سيطان يتعللهم نيرو مالت كخون خيلي امبر أب منم بوتا أتمان سي يزاربو يوم إلو زنقرنا ويكا زمهرنا يلن مصحف قدس جن أتي تمن تنسيو ويكاني قدمي مرقامو يخيد نيرو انت خوينو بنصرون زي قلص اكو انت خونه لكع كمتم كالوت لممتا بربعه اقرو يخيد نيرو كخون خيلي نزي چبط زغن نزي قلصلنا قال املاح ابز فطرت 13 14 تايزولالو
ዝበለፀ ንዓና ክገልፀልና ዝኽእል ማለት እዩ ሽዑ እግዚኣብሔር ኣምላኽ ነቲ ተመን እዚ ስለ ዝገበርካ ካብ ኩሉ እንስሳ ኣራዊት መሮርን ርጉም ኩን ብኸብድኻ ክትከይድ ኩሉ ዘመን ሂወትካ ድማ መሬት ክትበልዕ ኢኻ እግዚኣብሔር ነቲ ተመን ብኸብዱ ክኸይድ ሓመድ ንዘለዓለም ክበልዕ ምርጋሙ ተመን ንዘለዓለም ከም ሕሱም ከም ጽዩፍ ከም ንዑቕ ፍጡር ኮይኑ ክርአ እግዚኣብሔር ከም ዝረገሞ ይሕብረና ስለዚ እግዚኣብሔር ብኸብድኻ ኺድ ክብሎ ከሎ ደው ኢሉ ነይሩ ክኸውን ኣሎ በርባዕተ እግሩ ኸይድ ነይሩ ክኸውን ይኽእል እዩ ከምቶም ካልኦት ለመምታታት ማለት እዩ ስለዚ ናይ እግዚኣብሔር ሽም ይባረኽ እቲ ተመን እንታይ ነይሩ ተመን ኣብ ውሽጡ ሰይጣን የዛርቦ ነይሩ ሰይጣን ኣብ ውሽጡ ኮይኑ ስለዚ ሰይጣን እዩ ነይሩ ማለት እዩ ዝዛረብ ዝነበረ መላእኽቱ ኩሎም መላእኽቲ ሲ ኩሉ ዝፈልጥ እዩ ገሊኦም ከዓ መላእኽቲ ግን ሓጢአት ክፍጽሙ ንምንታይ እዩ ዝፈቅደሎም ዝብልሎ ኣምላኽ ኩሉ ዝፈልጥ ኩሉ እዩ ዝፈልጥ እዚ ኩሉ ሰብ ብዙሓት ሰብ ዝሓትዎ እዩ ህፃውንቲ ቆልዑት ጀሚርካ ስጋዕ ዓብ ሰብ ዝሓትዎ እዩ ኣምላኽ ኩሉ ዝፈልጥ ኩሉ ዝኽእል እንከሎ ንገሊኦም መላእኽቲ ግን ሓጢአት ክፍጽሙ ንምንታይ እዩ ዝፈቀደሎም ኢሉ ዝሕተት ሕቶታት ኣሎ ካብቲ ሓፈሻዊ ትምህርቲ መጽሓፍ ቅዱስ ተላዒልና ከነጽንዖ ከለና ግን ብሓደ ሸነኽ መንግስቲ ኣምላኽ በቲ ሓደ ሸነኽ ከዓ መንግስቲ ሰይጣን ወይ ከዓ መንግስቲ ሰይጣንን ኣጋንንቱን ሰዓብቱን ከምዘይ ተፈጠረ ንጹር እዩ ክልተ መንግስትስ ኣይተፈጠሩን መንግስቲ ሰይጣንን መንግስቲ ኣምላኽን ዝብል ኣይተፈጠረን ሰይጣን ግን ንሱን ግዛኣቱን ኩሎም ንእግዚኣብሔር እንዳተኣዘዙ ኣብ ትሕቲ ሓደ ኣምላኽ ክኾኑ እዮም ብኣምላኽ ተፈጢሮም ነይሮም ሰይጣንን ኩሉ እቶም መላእኽቲ ዝተኸተልዎ ተኸቲሎም ምስኡ ዝወደቁ እግዚአብሔር እንታይ ይደሊ ነይሩ ተኣዚዞም ኣብ ትሕቲ ኣምላኾም ንእግዚኣብሔሮም እንዳምለኹ ክነብሩ እዩ ነይሩ ተኣሽሙ እቲ መምርሒ ነገር ግን ንሱ ዓለም ቅድሚ ምፍጣራ ሰይጣን መላእኽቲ እቶም ሰዓብቱ ንዑ ኸዓኒ ክዓሉ ዓመፅ ንኽፍጽሙ ኣብ ቤተ ኣምላኽ መሪፆም ማለት እዩ መሪፆም በዓላ ብሕርየቶም ማለት እዩ ብድልየቶም ስጋ ብሕጂ ድማ ንኣምላኽ መደባቱ ይጻረሩ ኣለዉ ስለዚ እንታይ እቲ ትቐንዲ ንሕጂ ዝዛርበና ዘሎ ናፃ ፍቓዶምን ምርጫኦምን ኮይኑ ከዓ ብድልየቶም ብትዕቢቶም ሓጢአት ክገብሩ መሪፆም እምበር ኣምላኽ ሓጢአት ክገብር ንማንም ኣይፈቅድን እዩ እግዚአብሔር ይመስገን ስለዚ ዲያብሎስ ብምርጭኡ ዝኾነ ኣብ ልቡ ክፉእ እንድሕር ሓሲቡ ሓደ ሰብ ዝኾነ ማለት በቲ ምርጭኡ በቲ ዝመረፆ በቲ ዝሓረዮ መንገዲ ክኸይድ ይኽእል እዩ ማለት እዩ ስለዚ ሰብ ይኹን ሰይጣን ብፍቓዱ ደኣ ተመላሊሱ እምበሪ እግዚአብሔር ሲ ብፍጹም ሓጢአት ንኽገብር ማንም ሰብ ኣይፈቅድን እዩ ኣይደልን እዩ ከዓ ምክንያቱ ክፈጥረና እንከሎ ፅሩያት ገይሩ እዩ ፈጢሩና ስለዚ በቲ ዝገብሮ ሕርየቶም ከዓ ናይ ዘለዓለም ቁጣዓ ዘይተርፍ ካብ ኣምላኽ ከም ዝወርዶም ኩላህና ንፈልጦ እዩ ካልእ ንሓደ ኣማኒ ኣጋንንቲ ኣብ ውሽጡ ኣትዮም ክውንንዎ ወይ ከዓ ክቆፃፀርዎስ ይኽእሉ ድዮም ዝብለ ኣማኒ ኮይነ ብጎይታ ኣሚነ ናብ ጎይታ መፅኤ ሰይጣን ክውንነኒ ይኽእል ድዩ ክኣትወኒ ይኽእል ድዩ ክቆፃፀረኒ ይኽእል ድዩ ኢሎም ዝሓቱ ኣለዉ ንኣማኒ ክርስቲያን ኣጋንንቲ ፈፂሞም ክኣትዎ ወይ ከዓኒ ክውንንዎ ኣይክእሉን እዮም ካብቲ ፍቕሪ ኣምላኽን ካብቲ ሓለዋ ኣምላኽን ዋላ ሓደ ክፈልየና ዝኽእል ስለ ዘየለ ሰይጣን ክውንኖ ኣይክእልን እዩ ንሓደ ኣማኒ ነገር ግን ባዕላትና ፈቲና ንሰይጣን ልብና እንተኸፊትናሉ ናብ ኣመንቲ ክኣቱ
انت زي كفيتنا له نحنا ناب امنت خاطو فصم اي كلني اف لبنا اندحر خفيتنا له كن كاتو خيلي من قد اندحر هبنا يا نع اوتيلنا اندحر خفيتنا له كن كاتو يخيل ስለዚህ ሰይጣን እንታይ ብናትና ፍቃድ ዳ ይንበሪ ዝጽበ ብምንም ዓይነት ናብ አማኒ ዲያብሎስ ከአቶ አይክእልን ትዝመረጸና እግዚአብሔር ኃያል ነገር ግን አሞንጎ ካታሽ እንታይ ያለው አሞንጎ ሰይጣን አቲኹ ቆጻጸረካን በተሓደ ወገን ካኒ ጸጥኽ ገብረልካ ወይ ካኒ ከጨንቀካ ወይ ካ ጽልዋ ክገብረልካ ፍልልይ ስለዘለዎ ጽልዋ ክገብር ይኽእል ጸጥኽ ክገብር ይኽእል ነገር ግን እትወናኒና ኢየሱስ ማለት ንኹሉ ስዒሩ ኣብ መስቀል ንኹሉ ስዒሩ ካብ ሞት ዝተስአ ኣምላኽ ስለዝኾነ ብምንም ዓይነት ክኽእለና ሲ ኣይክእልን እዩ ንሕና እውን ናይ ሰዓርቲ ስለዝኾንና ጽልዋ ክገብር ይኽእል እዩ ብሽም ኢየሱስ ግን ንሕና ክንስዕሮ ንኽእል ኢና ናይ እግዚአብሔር ሽም ተባረኸ ይኹን ኣብዚ ዘመን እዚ ኸ ኣብ ዓለም ሰይጣንን ኣጋንንቱን ክፉእ ንኽፍጽሙ ይንቀሳቐሱ ድየመ ዝብሉ ዝጥይቑ ኣለዉ ኣብ ቃል ኣምላኽ እንታይ ዝብል ኣሎ ኣብ ቀዳማይ ጴጥሮስ ምዕራፍ 5 ጥቕሲ 8 ሰይጣን ወይ ከዓ ዲያብሎስ ዝውሕጦ ደሊዩ ከም ዝጓዝም አንበሳ ኮይኑ ይዛወር ኣሎ ዝብል ኣሎ ስለዚ ኣብ ኩሉ ቦታ ሰይጣን ምስ ኣጋንንቱ ከም ዘለው ምፍላጥ ኣድላይ ዝውሕጥዎ ደልዮም ላዕልን ታሕትን ይብሉ ከም ዝኾኑውን ክፍለጥ ይግባእ ኣፍ ልቦም ከፊቶም ብዘይ ሓለዋ ሱቕ ኢሎም ንፅበይዎ ንኽውሕጥ ኣቲ ንኽቆፃፀር ዝኽልክሎ የለን ምክንያቱ ኣፍ ደገ ተኸፈተ ስለ ዝረኸበ እግዚአብሔር ሽም ይባረኽ ስለዚ ኣብዛ ዓለም እዚኣ ከዓ እዮም ንኽፍጽሙ ኣጋንንቲ ብዘይ ዕረፍቲ ላዕልን ታሕትን ከም ዝብሉ ኩላህና ክንፈልጥ ይግባአና እዩ ካልእ ብዙሓት ሰባት ሰይጣንን ኣጋንንቱን ገበርቲ እከይ ጥራይ ከም ዝኾኑ እዮም ዝኣምኑ ኣይ ሰይጣን እንታይ ተኣሽሙሎ ክእለት ኣለዎ ክፉእ ጥራሕ ዝገብር እንታይ ክእለት ኣለዎ ዝብሉ ኣቃሊሎም ዝርእይዎ ሰባት ይህልው እዮም ከዓ ነገር ግን ብኸምኡ ጥራሕ ክንወስዶ ጽቡቕ ኣይኮነን እንታይ ደኣ ዓለምና ንበሎ ዓለም ከም ኣብ ክልተ ዝተመቐለት ዓባይ ዓውዲ ጌርና እንድሕር ወሲድናያ ብሓደ ጎኒ መንግስቲ ብርሃን ናይ ኢየሱስ በቲ ሓደ ወገን ከዓ መንግስቲ ጸልማት እከይ መናፍስቲ ዝሓዘት ጌርና እንድሕር ወሲድናያ መንግስቲ ጸልማት ካብ ኣምላኽ ፈልዩ ናይ ዘለዓለም ህይወት ከስእነና እዩ ዝጎይ መንግስቲ ጸልማት ጉይኡ እንታይ እዩ ናብቲ ናቱ ጸልማት ንኽእቱ ሰባት እዩ ክጎትት እዩ ዝደሊ ናይ ዘለዓለም ህይወት ከስእነና እዩ ዝደሊ ስለዚ እዚ ትምህርቲ እዚ ናይ ስነ ኣጋንንቲ መንፈሳዊ ባህሪ ጸላኢና ኣጸቢቕና ንኽንርዳእ ይሕግዘና ይምህረና እዩ ንዲያብሎስን ፈተናታቱን ከመይ ጌርና ክንቃወምን ክንስዕሮን ከም እንኽእል ንቑሓት ክንከውን መጽሓፍ ቅዱስ ይምህረና ስለቲ ብጎይታና ኢየሱስ ክርስቶስ ኣቢሉ ኣብ ልዕሊ ጸልማት ሓይልታት ዝረኸብናዮ ዓወት ንኣምላኽ ክብርን ምስጋናን ስብሓትን ይኹኖ እግዚአብሔር ይባረኽ ስለዚ ሰይጣን ሱቕ ኢሉ ጥራሕ ክፉእ ጥራሕ ዘይኮነስ ካብቲ መንግስቲ ናይ ብርሃን ዝገበረ ገይሩ ብምትላሉ ስሒቡ ኣውፂኡ ኣብ መንግስቲ ጸልማት ንኽእቱ ለይትን መዓልትን ካብቲ ናይ ዘለዓለም ህይወት ከጥፋኣና ለይትን መዓልትን ከም ዝጓየ ጽቡቕ ጌርና ክንፈልጥ ኣለና ንሕና ኣመንቲ ክርስቲያን ብዛዕባ ኣጋንንቲ ፈጺምና ክንጭነቕ ወይ ከዓ ክንፈርህ
كم زيبلنا قال أملاخي مهرنا مخنياتو بيسوع كريستوس نأمن كي نفرهن كي نشنقن نبغيتا يسوع كريستوس كأخن وكل أصبينا هنقرب أصبينا هندقفوه أي قبعنا أملاخ عبي نجار أبوشتنا زقمت أو زنبرو نجار له نسخة منفس قدسي أو قدام يوحنس معرف 4 تايز ولا له كابتي أب علم زلص أتي أبخاتكم زلو زعبي سلزخونه نسخاتكم سعيركم وم اللهم يبلنا نايس جابير شمي بارا لذي تنابانا زلو نايس جابير منفس بخالا أبهالات منفس قدوس هبلا على خمتة مهالنا منفس قدوس جابير سلزخونه قويتا يسوع كريستوسون سلزخونه أوشتنا زلو كابتي أبس المات حيلتات زلو زحيلة سلزخونه زعبه سلزخونه نحنا كم قويتا يسوع كريستوس تلا عليه التي منفس قدوس أوشتنا سلزلو سعيرنا إنامو نايس جابير شمس توارخي يكون سيطان جن أبقى كورنثوس معرف 14 تايز بلالو سيطان كان رؤسون ملأخ برهان يمسلي مو إزي أي قرمنيو سلازي خاني إتوم أقلقلتو رؤسهم نقلقلت صدقي انت أمسلو عبي نقر أيكونن نمنتاي موداتهم كم قبرهم كخون سلازخونه كفأت راح سلازخونه سرحهم اتخفأتهم كاني نامنا إذا العالم تفأت كم كأتوهم سلازخونه كم سلوكوا سيطان كم ملأخ برهان مسيلو كم تناي قدم زنبرو أبلع على السمايات كله كم مسيلو كرئكوا انت دليه بمن معينات كمسلاي كإلينيو ترقيمو سلازخونه ترقما سلازخونه كتاللو يلو دعا نملأخ تخمسل يدلي الله امبري مناي ملأخ صدقي مسيلو خرأ دلو امبري زقبرو جن كفو سلازخونه كم قبرو خاني ابتناي زل عالم تفقات كدربه يزبلنا زلو سلازي تزعابه يصقمنا جن صعابه يصقمنا صبو جنا نفلطو زلنا سيطان زيكونه صقم زخوننا ثلاثه ነገራት አለውና ንሳቶም ካ ዓለምን ስጋን ዲያብሎስን የመ ዓለም ስጋና ሰይጣን እዚኦም ሰለስተ እዚኣቶም ዮም ቀንዲ ፀገም ኣብ ኤፌሶን 2 ካብ ሓደ ስጋብ 3 ዝተጻሕፈሎ እንታይ ዝብል ኣሎ ንሕና ኩላትና ከኣነት ናይ ስጋን ናይ ሓሳባት ድልየትን እናገበርና ቀደም بتمنيت سجانا رأيو بتمنيت سجانا أتا سجانا هاب بالسيطان داتا دفعت تخيط سلازن نبرت نسعاتهم ننبر نيرنا كم توم قالوا أتون ببهارينا دك قطعا نيرنا رأيو دك قطعا مالت دك السيطان مالتيو سيطان بسجانا بيلو يجز أنا خمس نبرة كم دللا يجيرو يواسع نيرو بابي وتنا سلازي سجانا زي أبز مدرس جبر نجاراتن ديابلوسن سلست يوم سين حدهم زتت أمر زت أساسر نجار اللوم مالتي بوشت أوي ما متننا قال اللوم مالتي فلا لي خاطر يوم زي تخيل أوشت خمس زنبنا سجا أوشت ناي تمنيت ناي سجا خنقبر كلنا سيطان أوز خنا سرح نقبر لنا مدراوس خنا سرح نقبر لنا منيش دفع فأنا زلوا ديابلوس لا دفع فأنا سلازي كندي سأجمنا سيطان أيكونن اتزعبه سأجمنا نحنا بعلهنا أنا نبع علي هبت بعلو سأجمع إن نفس سأجمي مخنياتو رومي عسى تخلت أب حدث قاع كلتا بحرم بيبنا زبالة سيجن انتهي زبالة اللهم بأسر حواتي نسقاهم هياون قدسن نأملاح به زبلن مسوات جيركم كتقربوا بمحرة أملاح امعدكم اللغو إذا مالت اتنى أمر منفسها وأقول لكم انتهي زبالة اللو أبزي
حانسا ناب قويتا عند حرمتيهم سي مبارسي حانسا ناب قويتا عند حرمتيهم أحواتي إذا سقاهم هياو قدسن أملاح به زبلن مسوات غيركم أقربوا يبلنا له مستي ناي أنت زقبر زنبري أبت بري كدان زقبر زنبري ناي انسسا دم انسسا ملو نزقا بير يوفنيرو دمو يفسس نيرو نحنا هاني لك حيوان مسوات خوينا أبكن نزقا بير كنقرب حيوان مسوات خوينا بخلو بسقانا بمنفسنا بنفسنا نزقا بير به بزبل مسوات جينا نقرب إذا معدنا زلنا نزقا بير شي مستبارخ يكون سلازي اتي ناي سقان ناي عالمن ناي سيطان تقم زمسالنا بزي خنفشلو نخلينا سقانا نفسنا منفسنا ياو مسواتي جينا بكن مزقا بير قدوس جينا تقدس خاب كله زرعاقي كاب كله حاتيات استفلي جينا عند حرحزنا كاب زخلو زي كندحن نخلينا نزقا بير شي مبارك قال بخمي سيطان نقول كسبات زتقع كنرئن كلنا سعبت قويتا يسوس كريستوس انت خوينا كم تنسو زفكرنا نحنا هاني كنا فكري قبعنا كم تياب يوحنس معرف عسى سلسته وانجيل يوحنس معرف عسى سلسته سلاسان حموشتن ننحد حدكم فقرن تلاتكم بزدك مزامرتي مخانكم كله كفلت يزبلنا فقري يسوس كريستوس لعل بهارياوي فقري إذا فقري لنا نسوعه لعليو لعل زني عالم فقري سماوي فقري سلازغونت كاب لب أملاح نابانا التوحز ملكوتاوي فقري إياه كما يسي أملاح فقري سلازغونت نحنا هادك فقرينا مالتي ويتانا ذا فقري زيا كسع كندي عما مهانا كرئينا يلوس أم مسكل تسقلو أدحينو النانا يزقابير شم تبارك سلاأجن أب كند فقري مكففال بأسي مفللاي يزمس كريستيان آمنتي كاب عالم كم زيف اللي يغيرو أب عالم تراح كنبرو مالت أبز عالم زقبر زبلو كله عالم تقبرو فاشينات كله فاشن كما تصخلو نا عالم فاشن مقبار نعا ممثال نا عالم زخونه حدش نجر كما تصخلو نعا ممثال كاب عالم كينوص اب عالم زدل نجرات زبلصق بقى نودادرو لمسب بورقي بگنزب ببيت بماكينه مسب حما كوينو ايكونن نجر ግን ንውድድር ዝግበር ነገራት አለ ናተይ ይበልጽ ናተይ ይጽብቅ ዝብሃል ነገራት አለ ስለዚህ በዚህ ከምዚ ኢታት አይነት እንዳፈላለየ ካብ ዓለም ከምዘይ ንወጽ ከገብረና ብዙሕ ለዓን ታሕትን ይብል ይጽዕር ኒ ክርስቲያን አመንቲ ሓደ ግዜ ስታይ ሰሚዐሲ ሓደ ሰብሲ ካብ ገዝኡሲ بمليونات زغصر جنزب زواجو ورقس تسرقوه أماني أقلقالي بمليونات زغصر ورقس كاب جزء تسرقوه شعو بوليس تناجيرهم نجرجن كرخبو أيكالون نجرجن سي بمليونات زغصر ورقي أبجزها كتحسي أزي نا كريستيان تعشوا أيكون بهلا أيكون نحنا نورقي كنا ننبر نحنا نجنزب أيكوننا نبيت أيكوننا ننبر نتنا في السماء زل علماوي بيت ندار أنا إنا ننبر سيطان جم بزن ودزن يتعلناي نبرتي إندي جزا إنديو هبتي إنديو جنزبي إندي ندبلنا كتفعلنا زدلي ببزح من قدي كاب عالم كين في اللز قبرنا سيطاني نتمدراو نجر ندار أنا نمدراو نجر طرح ندار أنا نمدري أبز مدري زلوا طرح ندار أنا نتسمعوا نجر كين رئي يقبرنا مال
أبرأ يوحنس معرف عسرت تايز بلالو أب سمايكا أو بزبالة دمسي إتي ليتن معلتن أب كن ما أملخنا زخصم زنبري كساس حواتنا تدربي إمو حجي بمدحان سلطان منقستن نا أملاخنا خوينو ملسي ملكي كا نايتو قبو إيو كبل كلو سمعكو نايز قابر شي مبارخ قاب سماي يدربنبر سيطان ملأختون عمستي تون كفاءات تومان صارغويتا زخدو قدسنا زيدليو أغاننتي نمدري يدربيو يخصصو عسرت غزي يخصصو كسي يمصو نغرغن نعنا ما انت نخدحن سلطان زلوو حيل زلوو اتقبو زخونه يسوع كريستوس مسانا سلازلو نزي نحنا خنفشلو نخلينا بمنتاي نحنا هم بقدسنا نبر كلنا نايز غابير شي يبارك بقدسنا نبر كلنا اتوجه منفساوي سلازخونه كنكلاخللو كنتقعلو ان خيل زغابير منفساوي اصوار كله هيبنايو هذا خيترفه كل ነገር هيبناي ነገር ግን ከመገና هم نتقملو نحنا كنفلط علينا ابي افسون معراف 6 كاو 10 እስከ 18 ዘሎ انت انبيبنايو زم املاخ ذهبنا منفساوي اصوار بغبو كنتقملومن كنكناخنومن كنلبسومن اوشتنا خنمبرومن ادلاي يونايز غابير شيمز تبارك يكون نزيهم بخمينا ننبرلومن نخلومن ندحريلنا قويتا طرح بمنطمات ابو انبرالو نبل ندحر خوينا خاني وقحه صبحه مسقال املاح كخون زربانا وقحه صبحه صلوت اتليست اما علتس كلتشع كخون صلوتنا بزي صلوت كنوصي يبلنان قال املاح كيتعاطقنا نوصي يبلنان بزي كنسعرو نخلينا نزي صلاينا نايز غابير شي مستبارخ يكون ابتز تدربي ملاختي تمهرت نايجوم تدربي ملاختي كما يو كن إلنا هنرخو لنا أبرأي 12 تقص تشعته تايز بلالو اتني بزل عالم زسحتا زلو ديابلوسن سيطانن زبهالو عبي قبل اتنايت انت تمن تدربي نام مدري تدربي ملاختون مسو تدربيو كما يجري تدربيو لو اتي نايت انتي شو اشمات ملي وي ديابلوس سيطان اتي قبل عبي قبل تمن معت الشمي زلو دحراي صنعلنا هون كرينا اشماتو كم قبرو شمون كم ايم نام مدري تدربي اماني ملاختون مسو تدربيه ميممو نسو غبرو ززبلم يغبرو سلازخونو لعلن تحتن يبلو سلازلو نتوم مس غويتا زيلو بحلف خطقعمن كم دلاي كغبرو مسي سغا خندي لعلن تحتن يبلالو ماني كنتنقا سلازي توم زتدربي سيطان صعبتو مستوى اب سماي زترفو قدسات حريات ملاختي باسي اللهم قدسات ملاختي كل شيء نظام لتدربيو ما باستيوم ولا دانيال معراف 10 هنرخو لنا معراف 10 بقول لكم ناي دانيال انببو ملاختي سقع خندي كم تواقولون دانيال كنري نخلينا ابي يهودا معراف 9 تقصي 9 حنت معراف سلازغونت يهودا 9 ميكائيل اتني ملاختي قنا بزعبا سقا موسى مس ديابلوس إن تراخبه مستماغوته يبرهم ميكائيل سي عديت سيطان سقع خندي مس ميكائيل تليك ملاختي مسوسي كم زتماغوته وقي تغيرو حجي خاني ناي موسى سقا دليو بزح لعلن تحتن إيلو ميكائيل كاني بفصوم كحلفو اي كالن زلينا زماغوت ملأ
الله بتأزاز إزجابير እቶም ዝተረፉ እቶም መላእክቲ ናይ ጸልማት መላእክቲ ኻስ ጋዓ ግዜ ፍርዲ ተኣሰሩ ኻ ኣለው ተደርበዩ በቀጥታ እቶም ክፉኣት ተኣሲሮም ኣብ ጸልማት ዘለዉ ኻ ኣለው ንፍርዲ ዝጽበዩ ዘለዉ ማለት እዩ ኣብ ካልኣይ ጴጥሮስ 2:4 ዝብለና ኣሎ ኣምላኽ ግና ነቶም ሓጢኣት ዝገበሩ መላእክቲ እኳ ናብ ገሃነብ ደርበዮም ብመቁሑን ኣብ ጸልማት ተኣሲሮም ኣለው ንፍርዲ ኸዓ ይሕለዉ ኣለው ንፍርዲ ኸዓ ኣሕሊፉ ሃቦም እምበር ካብ ዘይነሓፎም ኢሉ ይቕጽል ማለት እዩ ኣብ ይሁዳ 6 ነቶም ሰፈሮም ዝሓደጉ መላእክቲ ክነሶም ሕጂ ቅዱሳት መላእክቲ ክኾኑ ስለ ዘይደለዩ ሰፈሮም ስለ ዝሓደጉ መዓርጎም ስለ ዘይሓለው እዞም መላእክቲ እዚኣቶም እኳ ብናይ ዘለዓለም መቃውሕ ደኣ ትሕቲ ጸልማት ነቲ ፍርድታ ዓባይ መዓልቲ ዓቂርዎም ኣሎ ይብል ብጣዕሚ ንዓና ከጠንቀቕ ከሎ እዩ እግዚአብሔር ኣምላኽ ሲ ነቶም መላእክቲ ዝነበሩ ኣብ ንዑ ዘገልግልዎ ዝነበሩ ኣንጻሩ ምስ ተላዕሉ እንታይ ገይርዎም እዚኦም ሰባት እዚኣቶም ነቲ መዓርጎም ስለ ዘይሓለው ነቲ ዝተዋህቦም መዓርግ ንእግዚአብሔር ከገልግሉ ንእግዚአብሔር ክሰግድሉ ንእግዚአብሔር ከኽብርዎ ንእግዚአብሔር ልዕል ከብልዎ ንእግዚአብሔር ከምልኽዎ ስለ ዘይከኣሉ እንታይ ገይሮም ኣንጻሩ ስለ ዝኸዱ ናብ ታሕቲ ኣሲርዎም ኣሎ ስጋዕ መዓልቲ ፍርዲ ይብለና ንዓና መጠንቀቕታይ ንሕና እውን እታ ዝተዋህበና ናይ ድሕነት እምነት ድሕነትና ሲ ስጋዕ መወዳእታ ብትዕግስቲ ክንሕልዋ ኣድላይ ምዃኑ እዩ ዝነግረና ዘሎ ናይ እግዚአብሔር ስም ይባረኽ ሰይጣን ክብለጸልና ይኽም ዘይብሉ እዩ ዝነግረና ዘሎ ንርእሱ ዝተደርበየ ስለ ዝኾነ ንእግዚአብሔር ስለ ዘይተኣዘዘ ንስኻትኩም ከዓ ንእግዚአብሔር ተኣዘዙ እዩ ዝብለና ዘሎ ናይ እግዚአብሔር ስም ይባረኽ ርክብ ሰይጣንን ኣጋንንትን ከመዩ ኣብዚ ሕጂ ጽቡቕ ጌርና ክንፈልጦ ኣድላይ ስለ ዝኾነ እዩ ርክብ ናይ ሰይጣን ኣጋንንቲ ዝበሃሉ ሰይጣውንቲ ዝበሃሉ ከመይ እዩ ትርክቦም ኣብ ማቴዎስ ምዕራፍ 12:22 ክንርኢ ከለና እንታይ ዝብል ኣሎ ድሕሪ እዚ ኸዓ ጋኔን ዝሓደሮ ዕውር ዓባስ ናብኡ ኣምፅኡ ናብ ጎይታ ኢየሱስ ክርስቶስ ሒዞሞ መፅኦም ጋኔን ይሒዝዎ ጋኔን ዕውር እዩ ኣጋንንቲ ሓዲሮም ኣለዉ መሊሱ ከዓ ዓይኑ ስውር እዩ መሊሱ ከዓ ኣፉ ከዓ ዓባስ እዩ ክዛረብ ኣይክእልን ናብ ጎይታ ግን ሒዞሞ መፅኦም ማለት እዩ ንሱ ድማ ነቲ ዕውር ዓባስ ኣጋንንቲ ዝሓደሮ ከም ዝርእን ከም ዝዛረብን ገይሩ ኣሕወዮ ብለና ናይ እግዚአብሔር ሽም ይባረክ ኣብ ቅድሚቶም ኣሕሉቕ ኣብ ቅድሚቶም ካህናት ኣብ ቅድሚቶም ሊቃነ ካህናት ስለ ዝገበሮ ጎይታ ኢየሱስ ክርስቶስ ነዚ ነገር እዚ ሰይጣን ሓለቓ ጋኔን እዩ አንተ ወይ ተዛሪብናሉ ኢና እቶም ዝስዕብዎ ኣጋንንቲ ከዓኒ ይእዘዝዎ እቶም ኣብ መጽሓፍ ቅዱስ ዘይንረኽቦም ናይ ጣዖታት ሽም ከዓኒ ንኣብነት ከምኒ ሳሙኤል ዝበሃል ኣሎ ሰይጣን ብዕብራይስጥ ትርጉሙ መርዚ ናይ ኣምላኽ ማለት እዩ በቃ ኣምላኾም ስለ ዝኾነ ማለት ናይ ጣዖት ኣምላኾም ስለ ዝኾነ መርዚ እዩ ክፉእ ጥራሕ እዩ ንምቕታል ጥራሕ እዩ ንምጥፋእ ጥራሕ እዩ ሳሙኤል ዝበሃል መልኣኽ ኣለዎ ናይ ሰይጣን መልኣኽ ኣብ ምንታይ ንረኽቦ መጽሓፍ ኣለዎም እዞም ዕብራውያን ማለት እዚኦም ኣይሁዳውያን ታልሙድ ዝበሃል መጽሓፍ ኣለዎ እዚ ታልሙድ ዝበሃል መጽሓፍ ከምዚ ኮሜንታሪ ከምዚ ንሕና መጽሓፍቲ እንዳጠቐስና ንርእዮ እንታይ ዝትርጉም ናይ መጽሓፍ ኣብዚ ዝተጻሒፉ ዘሎ መጽሓፍ ቅዱስ እንታይ ኢልና ኣብ ኮሜንታሪ ንርኢ ከምኡ ከዓ እዚ ታልሙድ ነቲ ናይ ብሉይ ኪዳን ተርጊሞም ቶም ሊቃውንቲ ናይ ኣይሁድ ተርጊሞም ዝቐመጥዎ እዮም ስለዚ በዓላቶም ዝተርጎምዎ ፍርቂ ስለ ዝኾነ ካብቲ ሙሴ ዝተቐበሎ ወፃኢ ናይ ኣጋንንቲ ሽም ብዝበዝሕ ስለ ዘለዎ
እቲ ሰይጣን እንዳተርጎመውን ናብኡ ስለ ዘእተውሎም ታልሙድ ኣብ ዝበሃል መጽሓፍ እዚ ሳማኤል ዝበሃል ሓለቃ ናይ ሰይጣን ናታቶም ነይሩ እዩ። ስለዚ እዚ ሰይጣን ከሳሲ ነዚ ትርጉሙ ነዚ ሳሙኤል ትርጉም ክህቦ ከለው እንታይ ይብል ሓለቃ ናይ ሊቀ ካህን ናይቶም ሰይጣውንቲ ከሳሲ ሰይጣን ከም ዝኾነ ዓይነት ገይሮም እዮም ዝቐምጥዎ እቶም ኣይሁዳውያን እቶም ታልሙድ ዘንብብዎ ማለት እዩ። ስለዚ ዘስድዕ ዘስሕት ዘጥፍእ ዝቐትል ብናይ ዕብራይስጥ ካልእ ሽም ከኣለዎ ከዓ እሱ ሳሙኤል ዝበሃል ማሺት ይበሃል። ከምኡውን ካልኦት ናይ ጣዖት ኣማልኽቲ ኣለዉ ክንፈልጦም ዝግባአና ግን ኣብ መጽሓፍ ቅዱስ ወፃኢ ስለ ዝኾኑ ክፍኣት ነገራት ዝግበርሲ ካበይ ዝመፀ እንድሕር ኢልና ኣብ መጽሓፍ ቅዱስ ወፃኢ እኳ ኣይንመሃርን ኢና። ኣብ መጽሓፍ ቅዱስ ግን ዝተጠቐሱ እውን ኣለዉ ካብቶም ጣዖታት ሓደ ሓደ ካልኦት ጣዖታት እንታይ ኣለዉ ኣብ ቃል ኣምላኽ ዝተጠቐሱቶም ዝወደቑ ዝብሎም ንሳቶም እንታይ ይብሎም ካብቶም ዝወደቑ መላእኽቲ ኮይኖም እንታይ ሽም ኣውፂኦምሎም ብስሞም ከዓኒ ገሊኦም ሞሎኽ ብልዎም ገሊኦም ካሞሽ ዳጎን ቢልያል ብኤልዘቡል ሰይጣን እዚኦም ኩሎም እዚኦም ኣብ ቃል ኣምላኽ ኣለዉ ግን ጣዖታት እዮም። ከም ብእምኒ ገይሮም ዝሰርሕዎም ብዕንጨይቲ ገይሮም ዝሰርሕዎም ሞሎኽ ብልዎ ቀርኒ ዘለዎ ዓይኑ ገፊሕ ከም ገለ ዝኾኑ ገይሮም ዝስእልዎም በዓላቶም እዮም ማለት እዩ። ቃል ኣምላኽ ግን ተጻሒፎም ኣለዉ። እዚኦም ከምዚኣቶም ዝኣመሰሉ ብኣይሁዳውያንን ብኣረማውያንን ከም ዝፅውፅዋ እዩ ንዓና ፅውፅዋ እዩ ክንጥንቀቐሉ ዝገብረና እዩ። ምክንያቱ መላእኽቶም ስለ ዝኾኑ ናይ ሰይጣን ትሪክ ዝፃወተሉ ስለ ዝኾነ ክንጥንቀቐሎ ክንፈልጦ ግቡእና እዩ ማለት እዩ። ኣብ መጽሓፎም ከዓ ተጻሒፉ ስለ ዘሎ ሰይጣን እቲ ሰይጣን ግን ሰይጣን ንሕና ኩሉ ሻዕ ኣብ ቃል ኣምላኽ ተጻሒፉ ዘሎ ግን ከም ቀኖናዊ ክርስቲያን ዝኣምነሉ ዛንታ ማለት ኣብቲ መጽሓፍ ቅዱስ ዘሎ ስለ ዝኾነ ነቲ ሕግታት ኣምላኽ ኣስዲዑ ክሓብር ማለት እንዳጋገ ብዘይኮነ መንገዲ ንኽእምን ካብ ሰማይ ዝተደርበየ ንሱ ሰይጣን ምዃኑ ክንፈልጦ ጽቡቕ እዩ። ሕጂ እዚ ቶራ ዝበሃል ኣሎ ቶራ ዝበሃል ከዓ መጽሓፍ እዩ። ቶራ እቶም ሓሙሽተ መጽሓፍቲ ናይ ዕብራይስጥ እዮም ኩልሃና ከም ንፈልጦ። እዚ ታልሙድ ዝብለኩም ከዓኒ ሕጂ ነቲ ቶራ ዝትንትኖ መጽሓፍ ማለት እዩ። ናይ ኣይሁዳውያን መጽሓፍ ነቲ ኮሜንታሪ ትርጉም ዝህበሉ ማለት እዩ ታልሙድ። ካልእ እውን ኣሎ ምዚ ታልሙድ ዝኸይድ ማለት ኣብ ከምዚ መጽሓፍ ከምዚ ከም ዝብል ንርኢ ኢና ሓደ ሓደ ግዜ ኣብ ተርጉም ዝበሃል ናታቶም መጽሓፍቲ እውን ኣሎ ከምዚ ታልሙድ ትርጉም ኮሜንታሪ ማለት እዩ ናይዞም ኣይሁዳውያን። ስለዚ እዚ መጽሓፍቲ እዚ እንታይ ዝብል ጽሑፍ ኣለዎ ክንፈልጦ ክንርድኦን ስለ ዝግባአና ፍልሊ ናይ ዞም መጽሓፍቲ እዚኣቶም እንታይ እዩ ፍልልዮም ንማለት እየ ዝገልጸልኩም ዘለኹ። ቶራ ማለት እቲ ሓሙሽተ መጽሓፍቲ ኮይኖም እቲ ታልሙድ ከዓ ነቶም ኣብ ውሽጢ ኣብቲ ውሽጢ ቶራ ዘሎ ጽሑፋት እግዚኣብሔር ንሙሴ ዝሃቦ ዝኸውን እዩ ዝትንትን ማለት እዩ። ኣብ መንጎ ቶራን እቲ ታልሙድን ዘሎ ፍልልሲ በቃ እቲ ቶራ ቀንዲ መጽሓፍቲ ናይ ኣይሁዳውያን የነ ኣብ መጽሓፍ ቅዱስ ዘለዋ እየን ኩላህና ነንብቦ ንዓና እውን ኣምላኽ ዝሃበና ትምህርቲ ስለ ዝኾነ ታልሙድ ከዓኒ ነቲ መጽሓፍቲ መጽናዕቲ ገይሮም ማለት ብዛዕባ ትምህርቲ ቶራ መጽናዕቲ ገይሮም እቶም መምሃራን ራባይ ዝበሃሉ ዝገብሩ ክትዕ ገይሮም እዚ ማለት እዚ እዩ እዚ ማለት እዚ እዩ እዚ ማለት እዚ እንዳበሉ ዝትርጉሙ ወይ ንኣብነት እታ ቀዳመይቲ ትእዛዝ እንታይ ትብላላ ኣይትቕተል ትብላላ። ሕጂ ነዚኣ ተከራኺሮም ላታይሎም ከመይ ገይሩ እግዚኣብሔር ኣይትቕተል ዝብል ንምንታይ ሲ
بخمي زي كنت جورز لنا حدا سبر قتلت كجبر ندحدليو اي جبر مالت ديو باسم مكلخال كخون ابو كخون كله اي كلاخل مالت ديو تاي مالتي زي إلو زما قتلو مالتي سلازي تايلوم تورجي ماما ابوك رسوخ كلاخل خيليو حدا اماني نايزغي ابيهر سلازي منم شجر يقولون لهم ابتتال مدناتاتهم اميطملو كومون كالوت بزح استترجموا قالوا نمثالي ازيا اقربلكم زلو نابنت ابزي بتوانتي ازوم روماويان انديم زغزوم نيروم روماويان ابروما عبي هنصاتات አለው እቲ ህንጻ ከምዚ 4 ማዕዝን ኮይኑ አማ አኸሉ እንታይ ያለዎ محصب له حصب له محصب ناي نفسي حج تايبلو نتي محصب ناي نفسي ماي صلوت كم زخونه استصليلو او زتحصبه يدحن كم زخونه زتقدس كم زخونه حج تبيت تعابي بيت مقدس كالو سبات يقدسلوها ابوها انت لها حصب له ماي صلوت يلوم زقمطو كالها بيت مذكر كالو مصحفت بزح مصحفت زلو كالو ابوها خالق انت يالله اني بزحنا استفلالي عينت نغرات ناي وتحدرات ططو زبللو زنبللو اقولو كل زتتحازي سلازي ابو مخاد يدلينا ديو الوم يكراخرلو ناو بزتالمود مالتي اتي مصحف قدوس زركب تئزاز بمسرت كتع تالمود ايهود ملسي يهبلو مالتي نابنت حنت خوسولكم عيني اب كند عيني زبلالو او كاب حدش كيدان ادي قال بقال اكلاوي مصعات دينا هنغبرلو الوم يكراخرو عينو سلازوصو عينو هنو صو دينا زلنا ويس كمينا نغبر الوم يكراخرو نو سلازا ساقيو نتي عويلو زلو سلاز ساقا زلو سلازي حكمنا خغبر اللو نتي زتحكملو كحساتات كله كخوفل اللو نايتي واغا نايت عين خوفل اللو كوم ودا امبري عيني سابل علي عيني باكال مالت صعتي تا عين خطوص يبلان يلوم يكراخرو لزين كفليت كغبرلو لو ገንዘብ كواባለው ይለው ይከራኸሩሉ ማለት ስለዚህ እዚ አምንታይ መጽሐፍ ይዝርከብ አፍት ታልሞድ ዝባል ወይካ ትርጉም ዝባል መጽሐፍቶም ከም ኮሜንታሪ ከም ዝንሕና ጥቅስታት ርኢና እንታይ ማለት ኢልና ንመሃረሉ ማለት ፈጃ መጽሐፍ ቅዱስ ብዛዕባ ዳጎኑን ዝተጻሕፈሎ ابراس شامرا مالت عدي انشتي عدي سوريا مالتي اب سوريا اب قال املاح كم زنغرنا ناي طاوت بيت مقدس كم زنبره بفلاي ناي طاوت املاح فلسطيماويان تباهيلو زفلت زنبره ابو حيالو ابيات بداغون مقدس نيرومي قال خبز خاني ابيت داغون ابا اسير ياسو معرف 19 اب غازا مسافنت 16 تقص 23 كمون اشدود زبال طاوت ازيوم انتايم زي داغون زبال حجي بمنتايو بمن استسرحي فانكايا وشتو خبدت اندحريخمو ولا حنت يبلونكم زي بسيراميك زسراح ነገር ግን عين لو ايدا لو اجر لو رأس لو زريئكا زلا يزمسلكا جن نعاها تخيلو ريئكا مبري فزي زريئكا مبر كزاربكا يكئلن كمرحكا يكئلني داغون مالت جن انتاي بلو ساتم كاب سماي زتدربي ملأخيو كاب سماي زمص ملأخيو بلو قالوت انتاي لهم سميوخ انا بخال عدو اب غازان زلو داغون ابتي مسافنت زلو داغون اب ياسو زلو داغون اشماتم ننبيني داغون يخون امبر
أشدود يبهال أب قدامي ساموئيل معرف حمشته كاب كل تسقع شوعته داغون أبراس شامرا مالت أب سوريا نتي كم أملاها حملتي نايلم أملاها بلو أعوام بقى كل زفتر نسوس لزلي أمسيلنا زلو زلملم إلهم زملو خلو زنبري مالتي ስለዚህ ንክንፈልጦ በማለት ኣብ ቃል ኣምላኽ ከዓ ተጻሒፉ ስለዘሎ ኣብ ቀዳማይ ሳሙኤል ምዕራፍ 5 ጥቕሲ 4 ክንሪኦ ከለና ንጽብሒቱ ወጋሕታ አንጊሆም ምስተስኡ ድማ እንሆ ዳጎን ኣብ ቅድሚ ታቦት እግዚአብሔር ብግንባሩ ናብ ምድሪ ወዲቁ ተሰባበረ ርእሲ ዳጎን ናብ ሓደ ወገን እቲ ክልቲኡ ግናዓ እዳው ከዓኒ ናብ ካልእ ወገን ተቆራሪጹ ኣብ ትልዳት ወዲቁ ነበረ እንታይ እቲ ታቦት ናይ እግዚአብሔር ምስ ረኣየስ ዳጎን ወዲቁ በቃ ጥዋዒሉ ወዲቁ ከድሕነና ኢሎም ዘቐመጥዎስ ወዲቁ ተሰባቢሩ ዳጎን ውሽጡ ግን እንታይ ነይሩ ኢሎ ጥራዩ ተሪፉ በቃ ውሽጡስ ፋንኳ ነይሩ ውሽጡ ይብለና ቀዳማይ ሳሙኤል ምዕራፍ 5 ጥቕሲ 4 ካልኣይቱ ሞሎኽ ዝበሃል እዩ ሞሎኽ ካብ ሰማይ ተደርበ መልአኽ እዩ ስለዚህ ኩሉ ክገብር ዝኽእል ኢሎም እንዲኦም ዝኣምንዎ ነዝጣዖቶም ከምቲ መጽሓፍ ቅዱስ እውን ዝረኣናዮ ሞሎኽ ትብል ቃል ኣብ ናይ ዕብራይስጥ መጽሓፍ ቅዱስ ማሶሬት ብልዎ ሸሞንተ ግዜ ተጠቒሱሎም ኣብ ቃል ኣምላኽ ኣብ ሓደ ካብዚ ኣጋጣሚታት እዚ ኣብ ቀዳማይ ነገስት ምዕራፍ 11 ጥቕሲ 7 ሚልኮም ተባሂሉ ተሰሚዩ ኣሎ ከም ኣምላኽ ኣሞናውያን ማለት እዩ በብዓዶም ሽም ነናቱ ሽም ይህብዎ ነይሮም ንጣዖታት ካብቶም ዝተረፉ 5 ሳዕ ኣብ ዘለዋውያን ሓንሳእ ከዓኒ ኣብ ካልኣይ ነገስት ሓደ ግዜ ከዓ ኣብ መጽሓፍ ኤርምያስ ተጻሒፉሎ እዚ ነገር እዚ ናይ እግዚአብሔር ሽም ዝተባረኸ ይኹን እቲ ሳልሳይ ኬሞሽ ዝበሃል እዩ ኬሞሽ ዝበሃል እውን ኣብ ቃል ኣምላኽ ዘሎ እዩ ጥንታዊ ካብ ሰማይ ዝወረደ መልአኽ ማለት እዩ ንዓኣቶም እዞም ከም ጣዖታውያን ዝሪእዎ ኣምላኽ ምዕራብ ሞዓባውያን ከም ዝለዓለ ጣዖት ኣምላኾም ገይሮም ዝሪእዎ ዝነበሩ ኬሞሽ ዝበሃል ብዙሕ ኣይፍለጥኒ ጽቡቕ ጌርና ክንዝክሮም እንትግን ንጉስ ሰሎሞን ንጉስ ናይ እስራኤል ማለት እዩ ኣብ ምብራቕ መንጽር ኢየሩሳሌም መቕደስ ሃኒጹሉ ነይሩ ቀዳማይ ነገስት ጥቕሲ 11 ምዕራፍ 11 ጥቕሲ 7 ኣብኡ ቤት መቕደስ ሃኒጹሉ ነዚ ካብ ሰማይ ዝወደቐ መልአኽ ኢሉ ብእምንን ብሓመድን ተሰርሐ መልአኾም ጸኒሑ ግና ኣብ ካልኣይ ነገስት 23 ጥቕሲ 13 ክንሪኦ ከለና ንጉስ ዮስያስ ነቲ ኣብኡ ዝነበረ ንጉስ ሰሎሞን ዝሰርሖ ዝምለኸሉ ዝነበረ ንጉስ ዮስያስ ከፍርሶ ከሎ ንርኢ ነቲ ኣብ ቅድሚ ኢየሩሳሌም ኣብ የማን ከረን ጥፍኣት ዝነበረ በረኽቲ ከዓ እቲ ሰሎሞን ንጉስ እስራኤል ንኣስታተር ብሓደ መልአኽ ካብ ሰማይ ዝተደርበየ ኢሎም ዘምልኽዎ ዝነበሩ እዩ ጽያፍ ሲዶናውያን ከሞሽ ጽያፍ ዝኾነ ናይ መዓብ ኣሚልኮል ጽያፍ ደቂ ኣሞን እዚኦም በብዓዶም ነናቶም ሽም ዝሃብዎ ብንጉስ ዮስያስ ግን ኩሉ ነቲ በረኽትታት ኣፍሪስዎ ማለት እዩ ናይ እግዚአብሔር ሽም ተባረኸ ይኹን ቢልያል ዝበሃል ከዓ ደቂ ቢልያል ተባሂሉ ኣብ ቀዳማይ ሳሙኤል 10:27 ደቂ ቢልያል ይብል ኣብ ቀዳማይ ሳሙኤል 1:16 እውን ጓል ቢልያል ይብል ኣብ ቀዳማይ ሳሙኤል 30:22 እውን ሰብኣይ ቢልያል ይብል እዚ ደቂ ቢልያል ጓል ቢልያል ሰብኣይ ቢልያል ክብል ከሎሲ ከም ሰብ ዓይነት ገይሩ እዩ ዘርእየና ዘሎ ዝምስሎ ዘሎ ኣብዚ ሰለስቲኡ ሓረጋት
ቢልያል ሓደ ዓይነት ሰብ ምዃኑ እዩ ዝሕብረና ዘሎ ደቂ ቢልያል ንእከይ ዘመልክቱ ቆልዑ ኣዋልድ ሰብኡት ተምሳሌት ናይ ክፍኣት መንፈስ ከም ዘመልክቱ እዩ ዝገልጸልና ሓደ ሰብ ወዲ ቢልያል እንተኮይኑ እኩይ መንፈስ ጠሓሲ ሕጊ ክሕዞ ዘይኽእል ሓሳዊ ከሓዲ ማለት እዩ ኣብ ቃል ኣምላኽ ኣብ ሓድሽ ኪዳን ኣብ ካልኣይ ቆሮንቶስ ምዕራፍ 6 ጥቕሲ 15 እንታይ ዝብል ኣሎ ኩላህና ንፈልጦ ክርስቶስ ከምስ ቢልያል እንታይ ስምምዕ ኣለዎ ወይ ኣማኒ ምስ ዘይ ኣማኒ እንታይ ግደ ኣለዎ ይብለና እንታይ ግደ ኣለዎ ክርስቶስ ምስ ቢልያል ክልተስ ምስ ዘይኮነ ክቋረኑ የብሎምን ብዕራይ ምስ ኣድጊ ክትቆርኖ ኣይትኽእልን ኢኻ ንክርስቲያን ከኣኒ ምስ ዘይ ክርስቲያን ክቁረን የብሉን ክርስቲያን ምስ ዘይ ክርስቲያን ክምርዖ የብሉን ክርስቲያን ኣብ ዘይኮነ ቦታ ክኸይድ የብሉን ካብ ክርስቶስ ወፃኢ ካልእ እምነት ክገብር የብሉን ምክንያቱ ስምምዕ ስለ ዘይብሎም ይዝብለና ዘሎ ቢልያል ብኻልእ ኣባሃላ እንታይ ማለት እዩ ሰይጣን ማለት እዩ ሰይጣን ጳውሎስ ኣብ መንጎ ክርስቶስን ቢልያልን እንታይ ስኒት ኣለዎም ክብል እንከሎ ሐዋርያ ጳውሎስ ኣብዚ ምዕራፍ ካልኣይ ቆሮንቶስ ምዕራፍ 6 ዝረኣናዮ ባዕሉ ዝሓትት ዘሎ እንታይ ከይርክብ ኣለዎም ክርስቶስን ቢልያልን እንታይ ይርክብ ኣለዎም ኢሉ ባዕሉ ሓትት ክልቲኦም ከምዘይሳነዩ ገይሩ እዩ ዝገልጾም ዘሎ ቢልያል ካልእ ኣብ መፅሓፍ ቅዱስ ጥራይ ዝርከብ ናይ ሰይጣን ስም እዩ መልሲ ዛሕቶ ከዓ ባዕሉ ከዓ ክርስቶስን ሰይጣንን ንሓድሕዶም ዝደጋገፉ ወይ ክሰማምዑ ወይ ከዓ ስምምዕ ክምስርቱ ኣይክእሉን እዮም ኣይኮነሎምን ኢኻ ኣይሰማምዑን እዮም ክሰማምዑ ክልቲኦም ኣንጻር ስለ ዝኾኑ ቢልያል ትመታለሊ ሓቂ ዝኾነ ናይ ክርስቶስ ዝፃረር እዩ ክርስቶስ ምስ መፀ ኩሉ ሓሶት ክርሕቕ ኣለዎ ናይ እግዚኣብሔር ሽም ዝተባረኸ ይኹን በዓል ዘቡብ ዝበሃል ሓሙሻይ ከም መልኣኽ ገይሮም ዝወስድዎ እዚ እውን መልኣኽ እዩ እቲ ኣብ መፅሓፍ ቅዱስ በዓል ዘቡብ ተባሂሉ ዝፅዋዕ በዓል ዘቡብ ሓለቃ ኣጋንንቲ ማለት እዩ በዓል ማለት በዓል ኢልና ንፅውዖ ኣብ ቃል ኣምላኽ እውን ዘሎ ጎይታ ማለት እዩ በዓሎም እንድሕሩ ጎይቶኦም ማለት እዩ ብዕብራይስጥ ማለት እዩ ዘቡብ ከዓኒ ሃመማ ማለት እዩ ዘቡብ ማለት ሃመማ ማለት እዩ ስለዚ ጎይታ ናይ ሃመማ እቲ በዓል ዘቡብ ዝበሃል ጎይታ ናይ ሃመማ ኮይኑ ግን ኣምላኾም እዩ ንዓኣቱ እግዚኣብሔር ኣቦሪኢኹሞ ኣብ ነዞም ግብፃውያን ብሃመማ ክሃርዎም ከሎ ብሃመማ በዓል ዘቡብ ዝበሃል ናታቶም ኣምላኽ ስለ ዝነበሮም እሞተ ሃመማ ዘድሕን እንድሕር ኮይኑ ሕጂ ኣውፅዎ ኢሉ ሃመማ ክልእ ከሎም ከሎ ነቲ ሃመማ ግን እቲ ሓለቃ ሃመማ ከውፅኦ ይከኣለን ብፍፁም ከባርሮ ይከኣለን ዓቕሎም ዳኣፅበበሎም እምበር ቀጥታዊ ትርጉም እምበኣር ናይዚ ሓለቃ ሃመማ እዚ ብዔልዘቡል ዝበሃል ሓለቃ ሃመማ ኮይኑ ኣብ ብሉይ ኪዳን ብዔልዘቡል ብዝብል ስም ነቲ ኣምላኽ እታ ኣብ ፍልስጥኤም ዝነበረት ከተማ ኤቅሮን ኣብ ካልኣይ ነገስት ምዕራፍ 1 ካብ 1 እስካብ 18 ክነንብቦ ንኽእል እዩ ኢና ሕጂ ነዚ ብምንታይ ኢና ጠቒስናዮ ዘለና እቲ ጎይታ ነቲ ዓባስ ነቲ ዘይሰምዕ ነቲ ብሰይጣን ተታሒዙ ዝነበረ ሓራም ምስ ገበሮ ጎይታ ኢየሱስ ክርስቶስ ብብዕል ዘቡል ገይሩ ኣውፂእዎ ንሱ ባዕሉ ኢየሱስ ሓለቃ ኣጋንንቲ እዩ ኢሎም ክፀርፍዎ ከለዉ እግዚአብሔር ግን ሓዮ ሰይጣን ስለዚህ እምበኣረይ
سجابابزي عند حرب زعبان عايز تأشمو فريقنا تردينا مالت هالو مالتيو ስለዚህ ማቴዎስ 10:14 ፈሪሳውያን ምስሰምዑ እዚ ብዘይ ብዕዘቡል ተሐለቃ አጋንንቲ ነጋንንቲ አይውጾን ኢሎም ንጎይታ ክጸርፍዎ ከለው ንርኢ ተማቅሽቲ እቶም ደቂ አምላኽና ዝብሉ ነዚ ሰማይን ምድርን ዝፈጠረ አምላኽ እዚ ሓለቃ አጋንንቲ እዩ ነቲ ጋንንቲ ካብ ዘውጽኦ ክብሉ ከለው ንርኢ ሓራ ገይሩዋ ደይ ዛረብ ዝነበረ አዛሪብዎ ደይ ሰምዕ ዝነበረ ከም ሰምዕ ገይርዎ በጋንንት ሰፈራ ጋንንት ዝነበረ ናጻ ገይሩ ጠጠው ተበለስ አለቃ ጋንንቲ ኢሎም ፀዊዖም በተም ዝተደርበ አጋንንቲ ምስ ሰይጣን ዘለዎም ዝምድና ኣብ ቃል አምላኽ በክልተ መልክዑ ይቅመጥ ማለት እዩ ብዕዘቡል ዝብል ቃል አብዚ ንሰይጣን ዘመልክት ብናይ ስልጣን ደረጃውን እንታይ ሽም አለው ኮምቲ ኩሉ ኣብ ኤፌሶን ምዕራፍ 2 ቆሎሴ ምዕራፍ 1 ኤፌሶን ምዕራፍ 6 በብ ሕልቅነት ስልጣናት ናይ አጋንንቲ ናይ ጸልማት ኃይልታት ኢሉ ዝኹኖም ዝጽውዖም መላእክት ናታቶም ዝኾነ ናይ ስልጣን ተዋረድ ኣለዎም በዓል ሊቀ ሚካኤል ሊቀ ካህናት ገለ ዝበሃሉ ኩሎም ነናቶም ስራሕ ኣለዎም ሚካኤል ኣብ ናይ ገብርኤል ስራሕ ኣቱኒ ገብርኤል ንኸበስር ክመጽእ ከሎ እቲ ኸኣኒ ንውግእ ኸይድ ናይ ጸላእ ስራሕ ይፍርስ ማለት ነናቶም ስራሕ ዝሰርሑ ማለት ስለዚህ ኣብ ቆሎሴ ምዕራፍ 1:16 እውን ክንሪኦ ንኽእል ኢና ኤፌሶን ምዕራፍ 6 ኤፌሶን ምዕራፍ 2 ከነንብቦ ንኽእል ኢና ስልጣን ተዋረድናታቶም ሰይጣንን አጋንንትን ምስዓብቱ ኣብ ደቂ ሰባት ዘለዎም ዘምጽኦ እንታይ ሽሙ ሰዓቤናት እንታይ እዩ እንታይ ሰዓቤን እዮም ዘምጽኡ ሉቃስ 11:24-16 ከም ዝብል ኣሎ ርኩስ መንፈስ ካብ ሰብ ምስ ወፀ ዕረፍቲ ደልዩ ናብ ኣጻምእ ቦታ ይኸይድ እሞ እንተ ዘይረኸበ ናብታ ዝወፃእ ኩላ ቤተይ ከዓ ክምለስ ይብል ምስ መፀ ድማ ተኾስቲራን ተሰሊማን ትጸንሖ ሽዑ ንሱ ርእዩ እንታይ ይገብር ካብኡ ዝገድድ ካልኦት 7 መናፍስቲ ከዓ ምስኡ ይማላእ አትዮም ኣብኣ ይሰፍሩ ነቲ ሰብቲ ካብ ቀዳማይስ ዳሕራዩ ይገዶ ረይዎ ሕጂ ሰይጣን እግዚአብሔር ሓራ ምስ ገበሮ ንሓደ ሰብ እቲ ሓርነቱስ ክሕልዎ ኣለዎ ብመን ብኢየሱስ ክርስቶስ ተሓለዎ ክኸውን ኣለዎ ብምንታይ ዝሕሎ ኢልና ዓንተበይ ናብ ክርስቶስ ክንነብር እንከለና ናብ እግዚአብሔር ክንጥምት እንከለና ንእግዚአብሔር አምላኽና ክንፈርሖ እንከለና እንታይ ይብል ቃል አምላኽሲ አምላኽኩምሲ ሓደ አምላኽ ይብል እስራኤል ስማዕ አምላኽካ ሓደ እዩ ንበይኑ ማለት ሰማይን ምድርን ዝፈጠረ እግዚአብሔር ንሱ እዩ ንሱ ኢየሱስ እዩ ንሱ መንፈስ ቅዱስ እዩ ኣብኡ ክንነብር ብቃሉ እንዳንበብና ብጸሎት ብጾም ብጸሎት እንዳሓዝና ኣብኡ ጠቢቕና ክንነብር እዩ ዝድሊ ኣጂ ካብ አጋንንቲ ሓራም ዝወፀ ሓደ ሰብ ኣብ ዝኸምዚ ክነብር ዝግብኦ እቶም ዝጸልዮም ካብ አጋንንቲ ሓራ ዝገበርዎ እውን ከዕብይዎ ይግባእ ደርቢኻ ምኻድ ዘይኮነ ምክንያቱ ይሕተቱሉ እየመ በቃ ሓራ ወፂ ኢልካ ምድርባይ ዘይኮነሲ ነታ ጽሪት ዝጸረየት ነፍሲ ብመንፈስ አምላኽካ ክትመልኣ بقال أملاك كتمل آخر كبد إجراس قاعد أقول رأسها بقال أملاك كتمل سيطان مأتوي محلفي كم زي باللوخ تقبره بقال أملاك كتتأمقه إزي تتعشمو هدي أجان توصي مسكده هدي مو مسكده بقى أنا بس أم بوتا يخيد برخا يخيد يملالس زعرف له بوتا مسانة زعت له بوتا مسانة تمليشو تحبيري نفس زنبور مسيو رئي يبلموت أريا لاتا وشتنا يتسوعي
زمهرو يبلون قال أملاخ زأتولي يبلون زعبيو يبلون كريستوس حنسا ناس أمس قبرو من قد كريستوس بزي إلو زمرحو أي رخبا سأري أيري أتحابي مسرا أيا شعون داوية خيدو كالوت زقادو شوعات سبات حيزو شوعات أغانن تعيزو مسيو نافتسب مليشيا أتو مالي أجي من الواش تسب دليتاي نورون ديو حنسا حاوية إمو داقمسي عيمو سنوني لودي دا أبزولو ويس زمهرو سينيو أزي بزح جزء بأكل نريو نجارات ويس بعلو ديو كيدو بقى حوي إمو محرت قبور ليلو عبنت نقوليهم أجان أنتي تسألينا حرام سكونو انتا يقبرو كيدوم نابت خريستيان ناي زخونة أرثوذكس دي ولا كاثوليك كيدوم كيد ناس أبزخون زبوتا تسألينا إمو أجان أنت خبانا وصي خباختكم إلومنا نحنا جن فلت نجارات هبلنا إلهم يمسكروا لهم أمه نسحيت هو شعو جن يقتلهم الشيطان نمنتاي أتسب كابتا قداميتوس تاد حريتوس سلت جدد سلازيب بروحات دكاي حواتي كنت قال لنا قال أملاخ حيال سلازخوني قال أملاخ انتاي لكم أتليست أما عالتي حنسا ختم ببلكم بزي قال أملاخ سلازخونا سيطان يتقعنا ديابلوس يتقعلو بزي قال أملاخ بزي صلوت سلنوعل تسيكا أبكندي ناب صلوتن أبكندي ناب قال أملاخ من بابن أبنترخن أبزي كونا نقرن حتى أتخوينكا سيطان تصاوت الكالو مالتي متنكا أدلاي نايز قابير شمس تبارخ يخون شيطان بزح جزيه نابدك سبات فرهن ترترن سقطن زمصيلنا يفتري لنا إنا زخ فتر خيليو نجر جن أب كريستيان كأتواي كإلني لنا إنا عنتوي نأمله كإزازون كيملخون يفتني زجابير أملاح جنا حساب سناي تراي زلوا نابدكو حساب طبق تراح يزلوا نابدكو سيطان ندا تخاتاتل علامة زجابير نمفراسي سلازي متنكا أدلاي ويتا يسوس أقدمو سلا سعرلنا نحنا دك سعرتينا ناي سعرتي إنا نبري كيدنا بعلهنا نسعرو نقرات يبلنا نتنزل تسعر إنا نسعر نخيد نايز قابل شمي بارخ قال أملاح كم زمهرنا نديابلوس لبنا انت خفيتنا اللو ترايو أو وشتنا أتيو أبهيوتنا قودائي تنكتات كفتر زخيل عاف لبنا بعلهنا نخفلتو بمنتايو نابنت بزح مخنياتات هالو نفس وقفنا نوشتنا عند حرمر ميرنا كومزي بسمعي تنقبرو نقر دحراب كالة درجة سلازب صحنا كنت نقولو أدلاي كومزي نمهارو زلنا كنت نقولو أدلاي سيطان كيبلس ألنا نتنكا لبنا أين خفتلو أمرنا أين خفتلو نحناس دكي بروخاتنا دكي سعرتينا أمرنا هنكفتلو يبلنا سيطان بزقبرو كفاءات نحنا كنبكي يبلنا سيطان بزوعلو تنكل نحنا رأسنا دنينا كنسكت ساطة سيطان كساطنا يبلو ساطة قبرلنا يبلو ريخو خمزي أزقبر أنا كمزي أزقبر أنا ندابلي ندافرارحي كبكيكا يبلو سيطان نمنتاي ود سعاري سلزخونكا كبرني يسوس يخون نحاسب تمرتي بمنصا نابزا يكون من قدي يسدد ديابلوسكم يسرحوا كمتي أب قدامات تيموثيوس 4 حدا تايبن وتدحراي زمانات قنا قاليهم امنتهم كحيدهم نمنافس تسحتت نمهرو أغاننتي كمز صعبو اتمنفس بجهود يبليو ليهم حواري باولوس تيموثيوس كصحفوا له خلو أب تدحراي زمن أب زمننا يكون حجي مسيو تزريو
ጢሞቴዎስ ይኹን ጳውሎስ ዋይ ታዳሕረይቲ ዘመን ንብላ ነበርናስ እዚኣ ክብል ክእል እዩ ምክንያቱ እዛ ዘመን እዚኣ ሰባት ኣብ ክንድን ኣብ ክርስቶስ እምነቶም ዝገብሩ በቲ ሽግር እንዳሓዘኑ እንዳበኸዩ ደድሕሪ ሽግሮም ዋይ ክብሉ ከለዉ ንሪኦም እዚ መን እዩ ዝገብሮ ዘሎ ክፉኣት መናፍስቲ ናይ ስሕተት መናፍስቲ ኣጋንንቲ ምህሮ ኣጋንንቲ ዝብሎ ሐዋርያ ጳውሎስ ኣብቲ ጥቕሲ 3 ከዓኒ ምግቢ ኮነ ኣብዚ ናይ ቆሎሴ ኣብዚ ናይ ምዕራፍ 4 ናይ ቀዳማይ ጢሞቴዎስ ጥቕሲ 3 እንታይ ዝብል ኣሎ ብዛዕባ ምግቢ ከዓ ዝኽልክሉ ኣለዉ ብዛዕባ መርዓ ከዓ ዝኽልክሉ ኣለዉ ብዙሕ ነገር ዝብልዎ ነገራት ኣሎ ነቲ ዘይጎድን ኣይትብላዕ ነዚ ኣይትተንክፍ ሓዳር ኣይትግበር መርዓ ኣይትግበር እንዳበሉ ዝኽልክሉ ሰባት ነይሮም በቲ ግዜ እቲ ዘይኮነ ትምህርቲ ዝምህሩ በቲ ሰዓት እቲ ንዚኦም ሰባት እዚኣቶም ሰብ ክፀሮ ዘይኽእል ንሳቶም ክፀርዎ ዘይኽእል ፆር ነቶም ሰባት የሸክምዎም ነይሮም ኣብ ቅዱሳት ፅሑፋት ዘለዉ ብንጹር ዘይተገለጸ ሃይማኖታዊ ግዴታታት ክፍጽሙ ይእዝዝዎም ንኣምላኺኹም ከኣተምልኹ ዘለኹም እንዳበሉ በቲ ዘልማድ ይመርሕዎም ይገድድዎም እዚ ከዓ እንታይ ይብሎ ሰይጣናዊ ዝኾነ ትምህርቲ ከምቲ ምዕራፍ 4 ጥቕሲ 1 ዝረኣነ ሰይጣናዊ ዝኾነ ትምህርቲ ዝበሃል እዚ እዩ ስለዚ ኣብ ከምዚ ክንጥንቀቕ ኣለና ኣእምሮና ክንሕሉ ኣለና ደቂ ጎይታ እንድሕር ኮይና ደቂ ጎይታ ኮይና ክንመላለስ ኣለና ሰይጣን ከብኬና የብሉን ከድንነና የብሉን ኣብ ቆሎሴ ምዕራፍ 2 ካብ 8 ስጋዕ 9 ስጋዕ 10 ኩልና ኩሉ ሻዕ ነንብቦ እዩ ከምዚ ዝብል ኣሎ ከም ናይ ክርስቶስ ዘይኮነስ ብልማድ ሰብ ከም ምህሮ ቁልዕነት እዛ ዓለም እዚኣ ብጥበብ ዓለም ብኸንቱ ምጥባርን ሓደ እኳ ከይማርኸኩምሲ ተጠንቀቑ ኣብኡ ኣብ ዘሎ ምልኣት መለኮት ብስጋ ሓዲርዎ እዩ እሞ ንሱ ርእሱ ኩሉ ሕልቅነት ስልጣናት እዩ ንስኻትኩም ብኡ ተመሊእኩም ኣለኹም ናይ ሓሶት ትምህርቲ በቶም ዝተደርበዩ መላእኽቲ ይተሓላለፍ ኣሎ ሪኢኹሞ እንታይ ዝብል ዘሎና ኣብዚ እቲ ርእሲ ናይ ኩሉ ናይ ሕልቅነታት ናይ ስልጣናት ዝኾነ ኩሉ ሓላፍነት ምልኣት ናቱ ረኺብኩም ኢኹም ካብኡ ዝተላዕለስ ኩሉ ብምልኣት ናቱ ወሲድኩም ካብ ክርስቶስ ዝተላዕለሲ ክርስቶስ ሂብኩም ኩሉ ነገር ስለዚ ምህሮ ቁልዕነት ንዓኻትኩም ከስደዓኩም የብሉን ምህሮ ጥበብ ናይዚ ዓለም እዚኣ ንዓኻትኩም ከም ከንቱ ገይሮም ክጠባብርኩም የብሎምን ወይ ከዓኒ ብናይዚ ዓለም ነገር እዚኣ ገይሮም ክማርኹኹም የብሎምን ተጠንቀቑ ንምንታይ ንስኻትኩም ምልኣት መለኮታዊ ዝኾነ ነገር ኢኹም መሪእኹም ዘለኹም ካብ መን ዝተላዕለ ካብቲ ሓለቃ ናይ ኩሉ ዝኾነ ኢየሱስ ክርስቶስ ዝተላዕለ ስለዚ ተጠንቀቑ ክብለና ከሎ ንርኢ ናይ እግዚኣብሔር ሽም ይባረኽ ነዞም ኣብ ግብሪ ሃዋርያት ምዕራፍ 20 ካብ 29 ስጋዕ 30 ሃዋርያ ጳውሎስ ኣነ ምስ ኣግለስኩ ነቲ ሞጋሴ ዘይንሕፉ እኩያት ተኻሉ ከም ዝኣትውኹም እፈልጥ ኣለኹ ንደቀ መዛሙርቲ ደድሕሪኦም ምእንቲ ክስዕቡ ቄናን ነገር ክምህሩ ኣባኻትኩም ክትንሱ እዮም እንዳበለ ክምህር ከሎ ንሪኦ መን እዩ ሃዋርያ ጳውሎስ ነቶም ሰብ ተሰሎንቄ እንታይ ይብሎም እዛ መጓሰ እዚኣ ነቶም ብክርስቶስ ዝደሓኑ ኣነ ምስከድኩ ምክንያቱ ናብኡ ዘይኮነ ትምህርቲ ዝምህሩ ዝነበሩ መዓት ስለ ዝነበሩ እዚኦም እኩያት እዚኣቶም ከም ተኽዋሉ ኣድብዮም ዝፅበዩ ዘለዉ ኣነ ምስከድኩ ኣትዮም ከስድዑኹም እዮም እሞ ነገር ግን ተጠንቀቑ ኣቐዲምኩም ፍለጡ ይብሎም ኣሎ ኣብ ማእኸልና እውን ከም ዘለዉ ክንፈልጥ ኣለና ኩልና
ዝኾነ ፈተና እንተመፀ ናብ ክርስቶስ ዓይንትና ከነንቃዓርር ከምዚ ዳዊት ዝገብሮ ዝነበረ ናብ እግዚአብሔር አምላኹ ጥራሕ ዝጥምት ነበረ ረዳእየይ ካበይ ዝመፅእ ካብቲ ሰማይን ምድርን ዝፈጠረ እግዚአብሔር ዝብል ነበረ ንላዕሊ እንዳዓንቃዓረረ ዝኸይድ ነበረ ሽግራት ኣየጥቅዖን ነይሩ ብዙሓት ናይ እምነት ኣቦታት ናብቲ ኣብ ሰማይ ዘሎ ኣቦ ጥራሕ ይርእዩ ይጥምቱ ነይሮም ኣብዚ ከዓኒ ካልኦት ከየስድዑኹም ተጠንቀቑ እዩ ዝብለና ዘሎ ስለዚ እዚኦም መንፈሳዊ ዕብየት ዝቃወሙ ውግእ ባእሲ የልዕሉ ቃልስና ምስ ደምን ስጋን ኣይኮነን ምስቶም ዝተደርበዩ እከይ መናፍስቲ እዩ ምስቶም ኣጋንንቲ እዩ ነዚ ፈሊጥና መንፈሳዊ ዕጥቅታት ከም ትቅድም ዝተባሃልናዮ ክንለብስ ኣለና ኣብ ቀዳማ ኣብ ኤፌሶን 6:11-12 እቲ ቃልስና ምስ ዕልቅነትን ስልጣናትን ናይ ጸልማት ገዛእቲ ዓለም ምስ መናፍስቲ እከይን ኣብ ሰማያት ይንበር ምስ ስጋን ደምን ኣይኮነን እሞ ንፍሕሶ ሰይጣን ምቅዋሙ ምእንቲ ክትክእሉስ ኩሉ ኣፅዋር ኣምላኽ ልበሱ ሕጂ ምቅዋም ክንክእል ኣፅዋር ናይ እግዚአብሔር ክንለብስ ዳኣለና እምበሪ ሽግር ክመፀና ከሎ ደኒና ክንበኪ የብልናን እቲ ሽግር ዘምፅኦ ሰይጣን ምዃኑ ሕልቅነታት ምዃኖም ሰይጣን ናይ ጸልማት ሓይልታት ምዃኖም እክያት መናፍስቲ ምዃኖም ናይ ዓለም ገዛእቲ ምዃኖም ካብ ሰማይ ዝተደርበዩ ኣጋንንቲ ምዃን ከም ዘምፅዎ ክንፈልጥ ስጋን ደምን ከም ዘይኮነ ክንፈልጥ ጽቡቕ ጌርና ኣድላይ ንፍሕሶ ናይ ሰይጣን ግን ንቃወመሉ እንታይ ሓደ መንገዲ ኢሉና ኣፅዋር ኣምላኽ ምልባስ ጥራሕ ባዶ እንድሕር ኮይና ፀኒሕና ክንበኪ ንኽእል ኢና እንተ ዘየጥፍኡና እኳ ርእስና ዲና ዋይ ዋይ ክንብል ስጋዕ ርእሲ ሕማም ዝሕዘና ንበቂ ንምንታይ ባዶ ስለ ዝኾንና ማለት እዩ ኣፅዋር ይሃልወና ኣፅዋር ኣምላኽ ንልበስ ቃል ኣምላኽ ነንብብ ጾምን ጸሎትን ኣይንሕደግ በዚ ዘመን እዚ ፍርሓት እግዚአብሔር ይሃልወና በዚ ዘመን እዚ እግዚአብሔር ሓደ ንበይኑ ዝምለኽ ዓብይ ኣምላኽ ዝፍራሕ ኣምላኽ ምዃኑ ንፍለጥ ናይ እግዚአብሔር ሽም ተባረኸ ይኹን ኣጋንንቲ ሕማም ከዓ ክልእኹ ይኽእሉ እዮም ኣብ ቃል ኣምላኽ ኣብ ማቴዎስ 12:22 ድሕሪ እዚ ከዓ ጋኔን ዝሓደሮ ዕውር ዓባስ ምሽልና ዓንተቦ ይርኢናዮ መን ይምፅኢሉ ዲያብሎስ ዓቢስዎ ነይሩ እዝኑ ዓቢስዎ ኣፉ ዓቢስዎ ነይሩ ጌታ ኢየሱስ ክርስቶስ ምስ ጸለየሉ ግን ናይ እግዚአብሔር ሰብ ጸለየ ግን ብሽም ኢየሱስ ክርስቶስ ሰይጣን ሃዲሙ ምስ ከደ ኣፉ ይኽፈት ኣዒንቱ ይኽፈት ኣእምሩ ይኽፈት ናይ እግዚአብሔር ሽም ዝተባረኸ ይኹን ንሓንቲ ሰበይቲ እውን ጎቢጣ ዝነበረት ጌታ ኢየሱስ ክርስቶስ ርእዩ ምስ ኣበላ እንታይ መን እዩ ኣጎቢጥዋ ሰይጣን ኣጎቢጥዋ ተኾርሚያ ትኸይድ ነይራ ጎቢጣ ትኸይድ ነይራ ስዑ ኢየሱስ ምስ ረኣያ እዚኣ ጓል አብርሃም ክድሕን ኣለዋ ኢሉ ነታ ጎባጥ ሰበይት ትኽ ኣቢልዋ ማለት እዩ ናይ እግዚአብሔር ሽም ዝተባረኸ እዩ ኣጎቢጥ ሰይጣን ከጎብጥ ይኽእል ከፅምም ይኽእል ዘረባ ክዓብስ ይኽእል እዚኣ 12 ዓመት እንታይ ኢልዋ 18 ዓመት ይመስለኒ ሰይጣንሲ ዝኣሰራ ጓል አብርሃም እኳ እዚኣ ብሰንበት መዓልቲ ስለ ዘሕወያስ ንምንታይ ብሰንበት ተሕወያ ኣለኻ ስኻ ስራሕ ሰይጣን ትገብር ኣለኻ ኢሎም እዚኣ እኮ ጓል አብርሃም እያ ንክንደይ ዓመታት 18 ዓመት ሰይጣን ኣጎቢጥዋ ፀኒሑ ሕጂ ኣነ እንተፈወስክዋሲ እዚ ሕማቕ ዶ ገይረ ሃፍቶም ክትፍወሰሎም ኮላስ እልል ክብሉ ኣብ ክንዲ ዝግብኦምሲ ንምንታይ ብሰንበት ትፍውሳ ኢሎም ክቃወሞ ከለዉ ንርኢ ኣብ ሉቃስ 13:16 ስለዚ ጠንቂ ናይዚ ሕማም እዚ ሰይጣን ከም ዝኾነ ሰይጣን ነቲ ሕማም ከም ዘምፅእ እዩ ዝነግረና ዘሎ ናይ ዕብዳን መንፈስ እውን የምፅእ ኣብ ሉቃስ ምዕራፍ 8 ካብ 29-35 ክንሪኦ ከለና ርኩስ መንፈስ ካብቲ ሰብ ክወፅእ እንከሎ ንሪኦ ዕቡድ ገይርዎ ንክንደይ ዓመት ኣሳሲርዎ ዝነበረ ኣጋኔን ድማ
نبرخا يخونون يرو دحراي جنب يسوس كوصو خلون ري سيطان كاب سماين من تاي تدربيو ودقت ناي سيطان كفتر كله أبلع علواي أبلع علين كله شمون تاي نيرو لسفري نيرو ناي وقع حتى كهوب عن توي نجيركم نيري أب إساياس 14 طقس 10 ثلاثة خنرخبون نخلينا ناي وقع حتى كهوب تبهيل صواع كم زنبرة أتقدسن حيال زنبرة نمد تدربيو تبهيلو كبهال كله نريو قدام قدوس نيرو حيال نيرو ملكعኛ ነሩ ግን ናምድር ተድርበ ኮሎ ነሩ ንምዘላ ዓለም ዘስሕታ ዘሎ ዲያብሎስ ሰይጣን ዝበሃል ዓቢ ገበል እቲ ናይ ጥንቲ ተመን ተደርቢ ከምቲ አንተ ወይ ዝራአናዮ ተደርቢዩ ይብለና ብራእይ ዮሐንስ 12:9 ነዚ ተደርቢዩ ቅዱስንኡ ስለዚ ሓለወ ተደርቢዩ ሰይጣን በኸመዩ ስለምንታዩ መዓሲዩ ንዝብል ሕቶታት انتايو سيطان بتعبيتو تقوالاتو كله ناي تعبيت سلازخونه كاب سماي كم زتدربه رئينا لنا مصحف قدسي مهرنا زود قالو وي كان زتدربه وان جن مصحف قدس هيطقسني زتطقس ነገር የለን ነገር ግን ቅድመ መፍጠር ዓለም ከሆን ከም ዝኽእል ቃል አምላኽ ይነግረናይ ሉቃስ 10:18 ጎይታ ኢየሱስ ክርስቶስ ታይሉ ቦሎም ሰይጣን ከመብረቕ ካብ ሰማይ ክወድቕ ከሎ ርኤኽዎ ይብል ጎይታ ኢየሱስ ክርስቶስ በዓል ስለዚ ኣብቲ ትምህርቲ ናይ መላእኽቲ ናይ ስልጣን ሰንሰለት ከም ዘለዎም ከም ተዓንተ ወይ ዝነገርኩም ዚኣቶም እናታቶም ስልጣን ከም ዘለዎም ሰይጣን ብትዕቢቱ ግን ኣገልጋሊ ኣምላኽ ክኸውን ዘይኮነስ ከም ኣምላኽ ክኸውን እሞ ክምለኽ ስለዝደለየ ሰይጣን ብልቡ ናይ ትዕቢት ቃላት እንዳውፅአ ናብ ሰማይ ክንዲቢና በቃ ናብ ኣብቲ ላዕለዋይ ዙፋን ናይ ኣምላኽ ክንዲቢና ልዕሊ ኸረን ማሕበር ክንቅመጥ ኢና ክቕመጥ እየ ልዕሊ ርእሲ ደበናታት ክድይብ እየ ነቲ ኣዝዩ ልዑል ክመስል እየ እንዳበለ ኣብ ኢሳያስ 14:12-15 ኣብ ሕዝቅኤል 28:12-15 ይነግረና ሰይጣን ኣዝዩ ምልኩዕ መልአኽ ከም ዝነበረ ይነግረና ኣብዚ ሰይጣን ካብ ኩሎም መላእኽቲ ትዝለዓለ ቅቡእ ኪሩብ ከምኡውን ካብ ኩሉ ፍጥረታት ኣምላኽ እቲ ዝበለፀ ክኸውን ዝኽእል እኳ እንተኾነ በቲ ዝገበሮ ቦታ ግን ዓገበን በቲ ዝነበሮ ቦታ ዓገበን ኣብ ክንዱስ ንኣምላኽ ካብ ዙፋን ኣምላኽ ኣልዩ ንግዛእቲ ዓለም ክቆፃፀር ይደሊ ነይሩ ማለት ሰይጣን ኣምላኽ ክኸውን ይዝደሊ ነይሩ ማለት ስለዚ ሰይጣን ካብ ሰማይ ናብ ምድሪ እግዚኣብሔር ፃሕ ኣቢልዎ ይብለና ቃል ኣምላኽ ኣብቲ ሕዝቅኤል 28 ካብ ጥቕሲ 16-17 ፃሕ ኣቢልዎ ይብለና እቲ ዘገርም ከዓ ሰይጣን ንኣዳምን ሔዋንን ከዓ መሊሹ ከዓ መፂኡ ከዓኒ ከስሕቶም እንከሎ እዩ ኣብኡ ግን ሪኢኹሞ ከምቲ ፈተና ምስ ኣቕረበሎም ኣብ ምዕራፍ 3 ካብ 1-5 ሰይጣን ኣብ ብሉይ ኪዳን ኣብ 3 ቦታ ተጠቒሱ ንረኽቦ ንኣዳምን ሔዋንን ከመይ ገይሩ ከም ዘጋገዮም ከም ዘታለሎም ንርኢና ኣብ ቀዳማይ ዜና ምዕራፍ 1:21 ተጠቒሱሎ ኣብ ኢዮብ ምዕራፍ 1 ኣብ ኢዮብ ምዕራፍ 2 ኣብ ዘካርያስ ምዕራፍ 3 ተጠቒሱሎ ሰይጣን ማለት ተፃራሪ ማለት እዩ ኣብ ብሉይ ኪዳን ብግልፂ ኣንጻር ዓላማ ኣምላኽ ክሰርሕ ኣብ መነባብሮ ደቂ ኣምላኽ ዝዘርግ ዝነበረ እዩ ኣብ ሓድሽ ኪዳን ከዓ ዲያብሎስ ወይ ድማ ከሳሲ ይበሃል ማለት እዩ ኣብ ከምቲ ዝረኣናዮ ከሳሲ ዲያብሎስ መታለሊ ካብ ገነት ኤደን ጀሚሩ ዲያብሎስ
نحاسة تمهرتي متلال كاو أملاح كفلينا فتناتات زمس كيف كورا لعلم تحت الزبلي لازم نزات تقفل زلا علم برهان ما أنت خين خون كي نابقيتا خين مس ديابلوس بحاتيات كجزء من أنتي لعلم تحتني بلالون نحنا خاني كنحلن تسفاهم قرص يبلنا نحنا خاني قال ونجل كنسبخ يا ونجل بمسبخ العلم تحتن كنبل يقبعنا نأمرتهم زي أمنتي يعوري سيطان قال أي قرنتوس معرف 4 تقصر 4 بيبنان ينا مسلني أنتي يعور سلازي أنتم بقال أملاح كنكفت لهم يقبع سيطان تمني تأمرتن تأمراتن يقبري تأمرتن تأمراتن بالزمن زي بالتعمي كنت نقولوا زقبعنا أبقى لا يتسألون إيه معرف كلتا تشعته تحجز زي بلو بخلو حيلن تأمرات حصتن يمتصع الله يبلنا كنت انقا قالنا تلازم مصيو له خمص زي كوناسي مصيو ما اخلنا له بتأمرتن تأمراتن يقلص له شيطان يزغبو شيطان نتز تزرع قال كوشت سب يمنطلو انت اب مارقس 4 ويكاني ماتيوس 13 تزرعي بزعبا زرع خزاربنا خلو شيطان كابو مصيو يلعلو زبل نتز تزرع قال املاح كاب وشت لبو ينق يوسد يمو كنطنق يغبانا نزرع نتز تزرع من الواش تفتاني يفتنكم كيهلو امو تصعرنا كنتو خيكون اليه امنتكم انت كفلت يزلاخ كلكم يبلا بتسالونكي معرف 3 قدامات تسالونكي 3:5 باولوس شيطان امنتتهم قال املاح يسمعوا سبات امنت امنتاي كم زبصحت امنتهم كصاري لعلن تحتن يبلنير مغنيات شيطان كيبلصلو شيطان نبدبات وانجيلاويان كعقت يقالسي ጳውሎስ ሓደ ግዜ ኒ ሮማ ከኸይድ ግን ሰይጣን ከም ዝዓገቶ ይነግረና ናይ ሰይጣን ሜላታት ዝተፈላለዩ ሜላ ኣለዎ ሓደ ካብቲ ሰይጣን ዝጥቀመሉ ረቂቕ ሜላ ብእምነት ከይንዓቢ ምዕጋት ዳዊት ትዝክሩ እንድሕር ኮይንኩም ጓሳ እንከሎ ነቲ ንጎልያድ بزغابير تأمامينو قداماي صموئيل 17:47 اتوق سيناي زغابير يمو زغابير بسيفن بكونياتن كم زي كونه زدحن بزلازا محبر زيام انت خفلت نسو نعاخاتكم اب ايدنا كهبنا يلو كاتم كله زغابير اب ايدو كوبو كله نرئي كم بحدش جن نغوس مسكونه نغوس داويت اب قداماي زينا 21 5 شيطان ما ابلعلي اسرائيل تنسيو نداويت ناسرائيل كلهم قصرهم كندي اغباز اللوني كندي ناي طور مرحت اللوني لو قصر كلون شيطان كصاوتو كلون ري ايوب جن تايلو زغابير اندي سعرال كاز نبره نمنتاي تقصر الله خايل ونيرو زغابير كا خبز تلعله قصعو كلو بزحات سبات كموت كلون ري سلازي بعلا هنا كيلت سلازي بلنا بزغابير كنتأمامنا لن شتوتات ناي صلاي ناي شيطان سبات نخيدحنو نحقنت يسوع كريستوس كيقبلو مغباري لعلن تحتن زبل ديابلوس تتصاراري زوحطو دوليسي لعلن تحتن يبلالو كبل كله من سبات كيدحني هاريا بطرس اتي مسابو زلنا ناي زلالم هيوت زتأمامن مخانو نصور غيرو يمهر ديابلوس نزي كبانا كوسدو زي اكو انت كونه نأمنتنا كناوس جن يسعري نتي نبو زلنا تأزازنت كناوسون سناي نتي سناي املاح زلنا امنت
ንምጥዋይ ናብ ሓሶት ናብ ፍርዒ ክወስድ ይኽእል እዩ ሰይጣን ክፍትን ይኽእል እሞ ዝተሰዓረ ስለ ዝኾነ ክንጥንቀቐሉ ኣለና ንሕና ሰዓርቲ ምዃንና ክንፈልጥ ኣለና ናይ ሰይጣን ስምን ግብርታቱን ኣብ መጽሓፍ ቅዱስ ተጻሒፉሎ ሰይጣን ተፈላለየ ሽም ኣለዎ ሰይጣን ከም ስሙ ከም ግብሩ ከዓ ከምኡ እዩ ሰይጣን ርእሱ መልአኽ ብርሃን ኣምሲሉ የታልል ማለት እዩ የታልል እዩ መታለሊ ሰይጣን ሓሳዊ ተባሂሉ ተጻሒፉሎ ናይ ሓሶት ኣቦ ኣብ ዮሐንስ ምዕራፍ 8:44 ናይ ሓሶት ኣቦ ኢልዎ ኣሎ ጎይታና ኢየሱስ ክርስቶስ ምክንያቱ ኣብ ዘፍጥረት ምዕራፍ 3 ብሓሶት ብዘይኮነ ነገር ሰይጣን ስለ ዘስሓቶም ንኣዳምን ሔዋንን በዚ ናይ ሓሶት ኣቦ ብሓሶት ይዝቀትል ነይሩ ዲያብሎስ ከዓ ይበሃል እዩ ዲያብሎስ እምበር ንኣምላኽ ተገዝኦ ንዲያብሎስ ግና ተጻረርዎ ንሱ ሃባትኩም ክርሕቕ ይብል ስለዚ ክንጻረሮ ኣለና እቲ ክፉእ ከዓ ይበሃል እዩ ክፉእ ዘበለ ካብ መን ዝመጽእ ካብ ሰይጣን ዝመጽእ ኣብ ምዕራፍ 6 ናይ ዘፍጥረት 5 እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐ ምስ ረአየ ንዓለም ዘጥፍኣ ካብ ክፍኣት ናይ ሰይጣን ዝተላዕለ እዩ ፈታኒ ከዓ ይበሃል ንደቂ ሰባት ፈቲኑ ካብቲ ዘለዎ ቦታ ኣውፂኡ ኣብ ዘይኮነ ቦታ ከእትዎም ንጎይታ ኢየሱስ ክርስቶስ ኣብ ምዕራፍ 4 ናይ ማቴዎስ ፈቲንዎ ፈታኒ ስለ ዝኾነ ነገር ግን ብቃል ኣምላኽ እንዳመለሰ ክስዕሮ ክኢሉ ማለት እዩ ስለዚ ብቃል ኣምላኽ ንሕና ከዓኒ ክንስዕር ንኽእል ኢና ናይዛ ዓለም ኣምላኽ ከዓ ይበሃል እሞ ኣብ ካልኣይ ቆሮንቶስ 4:4 መጽሓፍ ቅዱስ ምእንቲ ከይርድኦም መንፈሳዊ ዕረት ይሰድድ እሞ እንታይ ክንገብር ኣለና ናይዛ ዓለም ኣምላኽ እዚ ከም ዝገብር ፈሊጥና ቃል ኣምላኽ ከዓኒ ነቲ ዕረት የጥፍኦ ስለ ዝኾነ ቃል ኣምላኽ ክንመልኦም ሰይጣን ካብቲ ሓደ ሽሙ ቀታሊ ስለ ዝኾነ ኣብ ቀዳማይ ዮሐንስ 3:12 ሰይጣን ከሳሲ ከም ትብላዓሊ ዝረኣናዮ ከሳሲ እውን ኣብ ራእይ 12:10 ናይ ዓለም ገዛኢ እውን ይበሃል እዩ ኣብ ዮሐንስ 12 ራእይ ዮሐንስ 12:3 ስለዚ ሓለቃ ስልጣናት ኣየር ከዓ ይበሃል ኤፌሶን 2:2 ብስልጣን ከዓኒ ዝለዓለ ከም ዘለዎ ይገልጸልና እዩ ስለዚ ነቲ ቃል ኣምላኽ እንድሕር ንቢብናዮ ናይ ሰይጣን ናይ መወዳእታ ዕድሉ እንታይ እዩ ናይ ሰይጣን ናይ መወዳእታ ዕድሉ እንታይ እዩ እንድሕር ኢልና ኣብ ማቴዎስ 25:41 ከምዚ ዝብል ኣሎ ድሕሪዚ ኣብ ጸጋሙ ንዘለዉ ይብሎም ኣቱም ርጉማት ካባይ ረሓቑ ናብቲ ንሰይጣንን ንመላእኽቱን እተዳለወ ናይ ዘለዓለም ሓዊ ኢየሱስ ከምዚ ኢሉ ንሰይጣን ዝጽበየ ዘሎ ቦታ እንታይ እዩ ናይ ዘለዓለም ሓዊ ናይ ዘለዓለም ጥፍኣት እዩ ኣብ መወዳእታ ቃል ኣምላኽ ሰይጣን ንገለ ዓመታት ከም ተኣሰሩ ቅድም አንቢብና ነርና ኣብቲ ናይ 1000 ዓመት መንግስቲ እውን ን1000 ዓመት ከም ዝእሰር ነጊሩና ነይሩ ኣብ ራእይ ዮሐንስ ምዕራፍ 20:1-4 መሊሱ ሰይጣን ብዙሕ ህዝቢ ኣብ ዝተፈላለየ ይእክቦም ሰይጣን ካብኡ ምስ ወፀ እውን ድሕሪ 1000 ዓመት ኣብ ራእይ 20:7-8 ሰማያዊ ሓይሊ ኣምላኽ መጺኣ ግን ክትወሕጦም እያ ብድሕሪኡ ናብቲ ቀላይ ሓዊ ክድርብዮም እያ ኣብኡ ክሳቀዩ ክነብሩ እዮም ይብለና ኣብ ራእይ ዮሐንስ ምዕራፍ 20:9-10 ናይ መወዳእታ ዕድል ናይ ሰይጣን መላእኽቱን ናብቲ ዘይጠፋእ ሓዊ ምድርባይ እዩ ናይ እግዚኣብሔር ሽም ይባረኽ ክንድምድም ኮለና እምበኣረይ ነዚ ናይ ትምህርቲ ዲሞኖሎጂ ናይ ሰይጣን ስነ ትምህርቲ ክንድምድሞ ኮለና ሰይጣንን ሰዓብቱን በርባዕተ ፍሉይ ፍጻሜታት ኣቐዲሞም ከም ዝተሰዓሩን ከም ዝሰዓሩን መወዳእቶም ከዓ ናይ ዘለዓለም ስቃይ ምዃኑ ይምህረና ሓድሽ ክዳን ናይ እግዚኣብሔር ሽም ይባረኽ ቀዳማይ እንታይ እዩ ሰይጣን ንየሱስ ክፍትኖ ከሎ
كم زتسعر خنفلت علنا معرف 4 ناي ماتيوس اب مارقوس معرف 1 اب لوقاس معرف 4 يسوس فتينوت تسعيرو شو تسعيرو سيطان يسوس قال املاح بمتقاس يسعيرو نحنا قال املاح اندا تقسنا كنسعرو خمزلنا خلاي يسوس نسيطان نسعبتون ወንጌል መንግስት አምላክ ምስ አወጀ ሰብአይን ሰበይትን ኩሎም ነትትምህርቲ ናይ ጎይታ እንዳሰምዑ ናብ ጎይታ ምስ መፁ ብድሕሪኡ ወንጌላውያን መፅኦም ናብ ጎይታ ኩሉ ክመፅእ እንከሎ ክዕረፍቲ ክረክብ ከሎ ምስ ረአየ ሰይጣን ሽዑ ተሳዒሩ ትምህርቲ መንግስት አምላክ እንዳተመርሑ ተወፋይነት ከገልግሉ ምስ ገበረ ሰይጣን ሽዑ ተሳዒሩ ናይ እግዚአብሔር ሽም ይባረክ ويتاس كريستوس ونكم كمزيلو أنا نغاننتي بمنفس أملاح زوصوهم كابكونكو جنا إنها منقست أملاحنا بخاتكم مسأت يبلنا أصعب عتيز جابيه نغاننتي توصل خوينا سلازي منقست أملاح ما أخذنا اللامة التي ماتيوس 10 شمنتن لوقاس 10 يسوس نسبات كاب حايل أغاننت حراك وصوم كله إتا أيهود سيطان كسعروه تسويت زقبروا الزنبر عوت توصلنا درجة أبا أقول يسوس تفسيمه مالك كله تي يسوس ناي أغانتي منفس نموت از فصمو نمنقست المات نمفراس نمسعر منقست أملاح كأني نمساراتي نير نايز قابير شي مبار سالساي سيطان سعبتون أبي تسعيرهم أم مسكال تسعيرهم نايز جاب هرشي مبارك أم مسكال تسعيرهم أبتما قابل أنت ترى يا خاني تعشق زنبرة مقابل تعاطي زنبرة مقابل بارو خوين ترخيبو يسوس تسيو تبايرو شعو أب قولسي معرف كلته قال 10 5 زبلالو نبزلو أبسانا يقريلو بأبسأمون بزيم جزرت سقاهم موتكم زنبركم نعخاتكم مسؤوه يوان قبركم 14 نتي بحققات زقاومنا زبعسنا زنبره بإيد تصحفه صحفات عدا دمسيسو خاني نعو أم مسكال شنكرو كم مأكل أرحاقو نتم حلقنتن سلطاناتن أصوارهم قفيفو بو إنا فكروا لهم كاني بقلتي أستحافرهم نايز جاب يتشي مبارك ويتايس كريستوس أب مسكال ميتو تباهلو بقى أخيلوي تباهلو مستقبره تسيو جن انتاي جيرو مسيت آنن نتيس كله أصوارون حلقناتهم كله أصوارهم كله قفيفو انتاي جيرو نتيس فرار حلوز نبارو ناي موت منفس أطفيو موت كاب حجنينيو جاب يهري زقتل زجاب يهري زحوي قال ولا حدا قتل زخيل يلن سيطان قتل هاي كإلني يسوس زجاب يهرت راحيني هوت زهابه هوت كوست زخيل سلازي نظام حلقناتن سلطاناتن نبرتهم كله كم زنو تهدر كله أصوارو وسيتكا تراح أقولو غيركا تسعركا خايلكا تخونو تزورو كم كيرو نتيوم أغاننتي حفيروهم تنسى يسوع كريستوس نسيطان التسعر الأوان عبي قد خمزخوني كم زنبرة خنفلت يقبعنا كم تياب قدامي بيتروس 3 حدن سقع 10 كلتن تقليس زولو تنسى يسوع كريستوس أب تعسان ناي سماي ناب قويتا يسوع كريستوس ناب سماي عريقو أب يمان أبو خمزلو ينقرنا ملاخت السماي كأيقلقلو كلهم يجزؤوا خمزلو خاي نقرنا قويتا يسوع كريستوس أما قابل تعاطيو أي ترفن سيطان تساعير رابعي دك أملاح أمس أي منقست أملاح ملو نملو تا منقستي نايز جاب هير مسقومت تا نايز ألمات منقست خا أمس فرست منقست جاب هير دور سويامي بز ساعات زي خاني تا ناي منقست ألمات مستسعرت هياون قدسون زخنا أملاح أبتا منقست أملاح نخلهم دك أملاح مسؤو كنبروم سلازخونه سيطان بعابيو كم استسعره أبزين لي حواريا باولوس نتا أبروم يزنبرت وتخريستيان صحافة أملاح سلام كا
ንሰይጣን ቀልጢፉ ኣብ ትሕቲ እግሩኹም ክቅጥቅጦ ተባሂሉ ኣብ ሮሜ 16:20 ተጻሓፈሉ በዚ ምኽንያት እዚ ኸኣኒ ክርስቲያን ኣመንቲ ነቲ ዮሃንስ ዝረኣዮ ብተስፋ ብትዕግስቲ ንፍጻሜ ይጽበዩ ኣለዉ ራእይ 10 እቲ ዘስሕቶም ዲያብሎስ እውን ናብቲ እቲ ኣራዊትን እቲ ነቢይ ሓሶትን ተደርበይዎ ቀላይ ሓውን ዲንን ተደርበየ ንዘለዓለመ ዓለም ለይትን መዓልትን ከዓ ክሳቀዩኦም ይብል ሽም ናይ እግዚአብሔር ሽም ዝተባረኸ ይኹን ክብሪ ኩሉ ንኢየሱስ ይኹን ትምህርትና ኣብ ዝወዲእና ኣለና ናይ እግዚአብሔር ሽም ይባረኽ ናይ እግዚአብሔር ሽም ይባረኽ ምናልባሽ ኣብዚ ትምህርቲ እዚ ሕቶ ዘለኩም እንተለኹም ሕቶኹም ናብቲኦም መምሃራን ናይ ኤሊ ባይብል ናብኣቶም ከተተሓልፍዎ በቲ ኣድራሻኹም ጌርኩም ሕቶ ክትሓቱ ትኽእሉ ኢኹም ትምህርትና ናብዚ ናይ ዲሞኖሎጂ ኣብዚ ወዲእና ኣለና ንዝቐፅል ምዕራፍ 4 ክነኣቱ ኢና ናይ እግዚአብሔር ሽም ይባረኽ ክብሪ ኩሉ ንኢየሱስ ይኹን ቁርብ ግዜ ስለ ዝወሰድኩልኩም ክንጽሊ ኢና ዝጽልየሎም ሰባት ከዓ ስለዘለው ክንጽሊ ኢና ናይ እግዚአብሔር ሽም ዝተባረኸ ይኹን ክብሪ ኩሉ ንኢየሱስ ይኹን ስለዚ ያው ዝኾነ ቃል ኣምላኽ እግዚአብሔር ተባረኸ ይኹን ክብሪ ኩሉ ንኢየሱስ ይኹን ኣምልኾ ኩሉ ንኢየሱስ ይኹን እግዚአብሔር ኣቦ ነመስግነካ ኣለና ስለዚ ያው ቃልካ ተመስገን ቃልካ ጌርካ ስለዚ መሃልካና ተመስገን ነዚ ሰሚዑና ባኻን ዝመፁ በዛ ዓለት እዚኣ እግዚአብሔር ንስኻ ክትቅበሎም ኣብ ቤትካ ከተንብሮም ብናይ ሰይጣን ማእሰርቲ ዝነበሩ ከኣኒ ብናዝራዊ ኢየሱስ ክርስቶስ ሽም ኣጋንንቲ ካብ ውሽጦም ኣምላኸይ ወፂኦም ክኸዱ ብሕማም ዝኣሰሮም ዲያብሎስ እግዚአብሔር ኣምላኸይ ብናዝራዊ ኢየሱስ ክርስቶስ ሽም ሕጂ ንስኻ ክትፍውስ ትኽእል ኢኻ ነቲ ዓባስ ነቲ ጸማም ነቲ ብጋንቲ ተኣሲሩ ዝነበረ ህያው ዝገበርካ እግዚአብሔር ሕጂ ብካንሰር ይኹን ብዝተፈላለየ ሕማም ኮቪድ ይኹን ብዝተፈላለየ ሕማም ቀታሊ ሓኪም ዝወሰኖ ክትመውት ኢኻ ክትሞት ኢኺሉ ዝወሰኖ ሓኪም ብናዝራዊ ኢየሱስ ክርስቶስ ሽም ኢየሱስ ግን ክፍውሶ ስለ ዝኽእል ናይ ዲያብሎስ ስራሕ ክፈርስ ህያው ክኾኑ ብኢየሱስ ክርስቶስ ሽም እጽሊ ኣለኹ ብናዝራዊ ኢየሱስ ክርስቶስ ሽም ካንሰር ዝተፈወሰ ይኹን ብናዝራዊ ኢየሱስ ክርስቶስ ሽም ናይ ሰይጣን ስራሕ ይፍረስ ብናይ ሰይጣን ማእሰርቲ ዝተኣሰሩ ብደም ብዝሒ ይኹን ብደም ዋሕዲ ብሽኮር ሕማም ይኹን ብዝተፈላለየ መንገዲ ናይ ልቢ ሕማም ናይ ልቢ ድኻም ዘለዎም ሰባት ሰይጣን ዝተኣሰሩ ብኢየሱስ ክርስቶስ ሽም ኣጋንንቲ ካብ ውሽጦም ተነቂሉ ክወፅእ እጽሊ ኣለኹ ብናዝራዊ ኢየሱስ ክርስቶስ ሽም ዝተፈወሱ ይኹኑ ብናዝራዊ ኢየሱስ ክርስቶስ ሽም ዝተፈወሱ ይኹኑ ምዘይኮኑ ሰባት ዝኸዱ ዘለው ደቂ ኣመንቲ ካብ መንገዶም ወፂኦም ከዓ ንወለዶም ዘሕዝኑ ዘለው በሰዓት እዚ እግዚአብሔር ኣቦ ንስኻ ትሪኦም ዘለኻ ብናዝራዊ ኢየሱስ ክርስቶስ ሽም ካብቶም ዘይኮኑ ሰባት ክትፈልዮም ናባኻ ክመፁ ክኽእሉ ንስኻ መንነትካ ክተርእዮም ክትገልጸሎም መንፈስካ ክትሰደሎም መንፈስ ቅዱስ ክረትዖም ናባኻ ክመፁ ክኽእሉ ብኢየሱስ ክርስቶስ ሽም ንጽሊ ኣለና ናይ ድራግ መንፈስ ናይ መስተ መንፈስ ናይ ዕብዳን መንፈስ ናይ ስኽራን መንፈስ ካብ ውሽጦም ተነቂሉ ይኸይድ ብኢየሱስ ክርስቶስ ሽም ብናዝራዊ ኢየሱስ ክርስቶስ ሽም ተነቀለ ይኹን ብጎይታ ብኢየሱስ ክርስቶስ ሽም ዝፈረሰ ይኹን ስራሕ ናይ ሰይጣን እግዚአብሔር ኣቦ ነመስግነካ ንባርከካን ኣለና ደቅኻ ብቃልካ ብመንፈስካ ትትንክፍ ስለ ዘለኻ ትፍውስ ስለ ዘለኻ ነመስግነካ ኣለና ነዛ መደብ ናይ ኤሪ ባይብል ቤት ትምህርትኻ ኣምላኸይ ንስኻ ክትባርኻ ናብ ዝለዓለ ደረጃ ከተብፅሓ ነቶም ኣብኣ ዘለዉ ብብዙሕ ብዝተፈላለየ ትምህርቲ ዝዋስኡ ዘለዉ ክትባርኾም ሓዳሮም ክትባርኽ መነባብሮኦም ክትባርኽ ሰይጣን ዝፍትኖም ዘሎ ዘበለ ኩሉ ከተፍሽሎ ብኢየሱስ ክርስቶስ ሽም እጽሊ ኣለኹ ኣብ ሓዳር እንዳኣተወ ሰይጣን ዝበኣስ ክፉእ መንፈስ ብኢየሱስ ክርስቶስ ሽም ኣብ መንጎ ሰብኣይን ሰበይትን ዝኣቱ ናይ ዲያብሎስ ስራሕ ናይ ዲያብሎስ ተላኣኺ ርኩስ መንፈስ ብኢየሱስ ክርስቶስ ሽም ክወፅእ ብኢየሱስ ክርስቶስ ሽም ክንቀል እጽሊ ኣለኹ ብኢየሱስ ክርስቶስ ሽም ኣብ ሓዳር ተኣቱ መንፈስ
بنازراب يس كريستوس بنازراب يس كريستوس شم تنقل بيس كريستوس شم سرحكا خلوز تنقل يخون بقوي تاب يس كريستوس صلوتهم كيسمع تعقد كفو منفس عقاتي شمكا زخوني بنازراب يس كريستوس شم سعاري بزخوني بتناي سعارتي سعاري شم يسوس كريستوس سرحكا كله نفرس لنا بيس كريستوس زعقت كايو زعات خايو نجر كله كخفت استعاص او نجر كله كخفت ناي صلوت استعقت كله كخفت استعاص او ما هصن كله كخفت زطفا نجر كله كملس بالشم يسوس نصلي لنا بنازراب يس كريستوس شم نصلي لنا ስለዚህ ሰማዕ ካና እግዚአብሔር አቦ ተመስገን ሳ ቅዱስ አምላክ ያው አምላክ ስለዝኾንካ ተመስገን ኣብዚ ሊንክ ኮይኖም ዝሰምዑ ደለው ደቅኻ ኩሎም ነዞም ሕጂ ትፍውሶም ዘለኻ ኩሎም ባርኮም ኢየሱስ ክርስቶስ ደቆም ዝተባረኹ ይኹን ደቆም ዝተባረኹ ይኹን ኣገልግሎቶም ዝተባረኸ ይኹን ስርሖም ኩሉ ዝተባረኸ ይኹን ምእታው ምጾም ኩሉ ዝተባረኸ ይኹን تحستهم كل استبارة خيهم እግዚአብሔር አቦ نحسابات لبهم كله يفتسم بسم أبون ودين منفس قدسن حدا أملاك آمين قويتا يبارككم تمرتا يبزوت ودي اللهم أملاك يبارككم آمين بابا هبتا قويتا يباركك يسوس قويتا يو سلازنا برنا كزي قويتا نمسكنو بروغرامنا ودينا لنا زقت السومن በዚህ እንቀጥሎይና ስለዚህ ነበርና ጊዜ አምላክ ነመስገን ፕሮግራም ወዲናልና ተባረኩ Baba, you could
فبريتك صلحني وقويتا صلى دقفك نبتا تخني كي تفرنخ